تابلو كلو نكدمي أبقرني أفريقيا جدمي ناي خاقر الجر ماي كبري عيقر تاريخ عبير بعد شفنو ناي بعد سببا ناي خاقر الجر ماي كبري امنبلو حاولت مترا لعلي 4000 عمد غيران وحايت خسكسي مسكرا بس عدول الزت أساسرا نرن قدم مراخ ميرترا تابلو كلو نكدمي أبقرني أفريقيا جدمي ناي خاقر الجر ماي كبري عيقر تاريخ عبير بعد ጥንታዊ ታሪኽ ኤርትራ ኣብ ዙርያ ነዊሕን ዝተወሳሰበን መዋእላት ዝሕቆፍ ኮይኑ ኣስራት ጥርዘ ምዕባል ሕብረተሰባት ሰሜናዊ ክፋል ቀርኒ ኣፍሪቃ ኣብ ዝተፈላለዩ መድረኻት ታሪኽ የንጸባርቕ ክንዲ ዝኾነ እቲ ንዞባውን ዓለማውን ንግዳውን ጥፈታትን ባህላዊ ዝምድናታትን ሰረት ገይሩ ብፍላይ ካብ ቀዳማይ መዋእል ቅድመ ልደተ ክርስቶስ ክሳብ መወዳእታ 7ይ ክፍለ ዘመን ድሕሪ ልደተ ክርስቶስ ዝተራእየ ሰፊሕ ዝርግሕ ዝነበሮ ስልጣኔታት ኣካል ናይዚ ኣገዳሲ ታሪኽ ሃገርና እዩ ኣብዚ መደብ ኣብ ገማግም ቀይሕ ባሕርን ከበሳታት ኤርትራን ኣብዚ መድረኽ ዝዓንበቡ ስነ ጥንታዊ ቦታታት ኣዱሊስ ቋሓይቶን መጠራን ብመንጽር ሓቂፎሞ ዘለዉ ስነ ጥንታዊ ኣስራት ሕድሕዳዊ ምትእስሳራቶም ብምጉላሕ كنرينا بينو سفران زنقبارق ماي سلطاني جرا ገማግም ቀይሕ ባሕሪ ኤርትራ ብሓፈሻ ወሽመጥ ዙላ ኸኣ ብፍላይ ንመዋእላት ዝዝርጋሕ ኣሰራት ስነ ጥንቲ ይርከቦ ፈለማ ንጸጋታት ባሕሪ ብምዝማዝ ኣብ ገማግም ባሕሪ ዝሰፈሩ ቀዳሞት ሕብረተሰባት ዝተኣሳሰሩ ሓድግታት ንምቹእነት ዝኸባቢ ዘረጋግጹ ኣብነታት እዮም ጂኦግራፊያዊ ስትራቴጂ ገማግም ቀይሕ ባሕሪ ኤርትራ በተሓደ ወገን ኣከባቢያዊ ብዙሕነት ድማ በተኻልእ ቀዳሞት ደቀባት ዝተፈላለዩ ባህላዊ ሓድግታት ንኽገድፉ ሓጋዚ ነይሮ ንጥርዘ ምዕባለ ሕብረተሰባት ሰሜናዊ ክፋል ቀርኒ ኣፍሪቃ ኣብ ምምእዛን ዓብዪ ተራ ዝተጻወተት ጥንታዊት ወደብ ኣዱሊስ እምበኣር ድንቂ ኣብነት ናይ ስልጣን እያ ኣዱሊስ ምስቲ ኣብዚ ሰሜናዊ ክፋል ናይ ቀርኒ ኣፍሪቃ ኣተኣሳሲርካ ተደኪኑሉ ዘሎ ጂኦግራፊያዊ ኣቀማምጡ ምስቲ ኣብ ክዝኸባቢ ኣብቲ ዘመን ዝማዕበሉ ስልጣነታት ኣተኣሳሲርና ኢና ንሪኦ ምናልባት እዚ ናይ መሽመጥ ዙላ ወይ ናይ መሽመጥ ዙላ ቡሪ ፔኒንሱላ ንብሎ ቅድሚ እዚ ኣብ ናይ ኣዱሊስ ታሪኽ ቅድሚኡ ኣዝዩ ኣብቲ ናይ ቅድመ ታሪኽ እዋናት መሰረታዊ ናይ ደቂ ሰባት ምዕባለ ዝሰራየሉ ክፋል ናይ ቀርኒ ኣፍሪቃ እዩ ኣካል ናይቲ ደቂ ሰባት ንባሕሪ ከም ሓደ ጸጋ ተጠቂሞም ናብ ባሕሪ ተጸጊዖም ዝመስረትዎ ዝተፈላለዩ ባህላዊ መስራሓት እዩ እንጂ እዚ ቦታ እዚ ኣብቲ ኣዱሊስ ዝተደኮነሉ እዋን ጥራሕ ኣይኮነን ደቂ ሰባት ክስፈር ጀሚሩ ቅድሚኡ ነዊሕ ዘመናት ኣሰራት ናይ ወዲ ሰብ ንረኽበሉ ቦታ እዩ ስነ ጥንታዊት ወደብ ኣዱሊስ ካብ ወደባዊት ከተማ ምጽዋዕ ንሸነኽ ደቡባዊ ምብራቕ ኣስታት 56 ኪሎ ሜትር ካብ ፎሮ ድማ 7 ኪሎ ሜትር ርሒቓ ኣብ መንጎ ክልተ ዓድታት ኣፍታን ዙላን እትርከብ ኮይና ንነዊሕ ዘመናት ንዝተፈላለዩ መድረኻት ታሪኽ ዝውክሉ ኣሰራት ሒዛ ትርከብ ዛጊድ ብዝተገብሩ ስነ ጥንታዊ መጽናዕታት ብውሕዱ ካብ ቀዳማይ መዋእል ቅድሚ ልደተ ክርስቶስ ክሳዕ መወዳእታ 7ይ ክፍለ ዘመን ድሕሪ ልደተ ክርስቶስ ዝዝርጋሕ ታሪኽ ከም እትውንን ይፍለጥ ብተወሳኺ እውን ንኻልኣይ መዋእል ቅድሚ ልደተ ክርስቶስ ዝእንፍቱ ናይ ካይላ ስራሓት ተረኺቦም እዮም ኣገዳስነት ስነ ጥንታዊት ወደብ ኣዱሊስ ምስ ምስፋሕ ስግረ ባሕራዊ ንግዳዊ ንጥፈታት ደቡባዊ ቀይሕ ባሕሪ ኣብ ቀዳማይ መዋእል ቅድሚ ልደተ ክርስቶስ ጀሚሩ ክጎልሕ ተራእዩ ስትራቴጂያዊ ኣቀማምጣ ኣዱሊስ ኣብ ቀይሕ ባሕሪ እምበኣር ኣብ ዞባና ኣብዚ መድረኽ ዝተራእዩ ስልጣነታት ምስ ሰፊሕ ክፋል ቀይሕ ባሕሪ እንዳዊ ውቅያኖስን ማእከላይ ባሕርን ኣብ ንግዳዊ ንጥፈታት ንኽጽመዱ ሓጋዚ ነይሮም ብኻልእ ሸነኽ ኣብ ውሽጢ መሬት ከበሳታት ኤርትራን ምብራቃዊ ኣጻድፍን ዝማዕበሉ ስልጣነታት ብመስመራት ሩባታት ሓዳስ
ዓልገደን ኮማይልን ምስ ጥንታዊት ወደብ ኣድሊስ ክትኣሳሰሩ ብምኻሎም ኣብቲ መድረኽ ዝተራእዩ ምዕባለታት ከማእዝን ኣኽኢሉ እዮም ንኣድሊስ ኣብ ዝተፈላለዩ መድረኻት ናይ ታሪክ ምርኣይ ኣገዳሲ እዩ ምክንያቱ ኣብ ሓደ እዋን ጥራሕ ዝሰርዐ ምዕባለ ይነበረ ንነዊሕ ዓመታት ዝተፈላለዩ መድረኻት ታሪክ ወዲ ሰብ ሓቂፉ ዝማዕበለ ስልጣን እዩ ስለዚ ብውሕዱ ኣብ ቀዳማይ መዋዕል ቅድሚ ልደተ ክርስቶስ ንዑ ንሪኦም ኣሰራት ኣለዉ ክሳብ ኣብቲ መወዳእታ ኣብ ሻብዓይ ክፍለ ዘመን መጀመርያ ሻምናይ ክፍለ ዘመን ድሕሪ ልደተ ክርስቶስ ድማ ምኽታም ናቶም ስልጣነታት ንርኢ እዚ ክብል ከለኹ እዚ እቲ ብስነ ፍልጠት ኣዝና ነረጋግፆ መድረኻት ታሪክ ናይ ኣድሊስ እዩ ኣሰራት ናይ ካልኣይ መዋዕል ቅድሚ ልደተ ክርስቶስ ቀዳማይ መዋዕል ልደተ ክርስቶስ እውን ንሪኦም ኢና እዚኦም ግን ገና ብዕምቆት ክንርድኦም ዝግባአና መድረኻት ናይ ታሪክ ምዕራፋት ናይ ታሪክ ኣብዚ ቦታ ስለዚ ነዚ ንውሓት እዚ ናይ ግዜ ዝውክሉ ዝተፈላለዩ ኣሰራት ኣብ ታሪኻዊ ቦታ ንረክብ ማለት እዩ ዝኸድዓቶም ሒለተ ሒለ ዳግማይ ተመሊሰና ባንከላ ወደብ ኣዶሊስ ከም ንግዳዊ ማእከል ካብ ባሕሪ ኣስታት 3.3 ኪሎ ሜትር ርሒቓ ብምንባራ መገብቲ ማርሳታት ጋባዛን ሳሚዲን ካብን ናብን ኣዶሊስን ሰሜናዊ ክፋል ቀርኒ ኣፍሪቃን ዝግበሩ ዝነበሩ ንግዳዊ ንጥፈታት ክምእዘን ድጋፍ ተራ ይጻወታ ነይረን ብፍላይ ካብ ሳልሳይ ክሳዕ ሻውዓይ ክፍለ ዘመን ድሕሪ ልደተ ክርስቶስ ዝለዓለ ደረጃ ምዕባለ ኣዶሊስ ተበፂሑ ብምንባሩ ኣገዳስነት ዘን ማርሳታትን ምስአን ዝተኣሳሰር ባህርያዊ መልክዕን ተርኡ ምርድኡ ኣገዳሲ እዩ በዚ ሕጂ ዘለዎ ኣዶሊስ ኣቀማምጥኡ ኣስታት 6 ኪሎ ሜትር ካብ ባሕሪ ርሒቑ ንረኽቦ ኣብቲ ክላሲካዊ ፅሑፋት ብመጽናዕትታት ዝድገፍ ግን ኣብቲ ናይቲ ጥርዘ ስልጣኑ ከባቢ 3 ኪሎ ሜትር ጥቃ ባሕሪ ነይሩ እንታይ ኢና ንብል ዘለና ኣዶሊስ ንግዳዊ ማእከል ነይሩ ንዕኡ ዝምግባ ማርሳታት ድማ ኣብቲ ጥቃ ባሕሪ ነይረን ከም ጋባዛ ሳሚን ዝበሃሉ ስለዚ ኣቀማምጣ ናይቲ ቦታ ምስቲ ናይ ባሕሪ ኩነታት ወይ ናይ ባሕሪ ቅርፂ መሬት እውን ኣተኣሳሲርና ክንሪኦ ኣገዳሲ እዩ ማርሳታት ነይረን ዝምግብኦ ከም ንግዳዊ ማእከል ድማ ዓብዪ ማለት እዩ ስለዚ ሓደ ኣገዳሲ ምዕራፍ ወይ ሓደ ኣገዳሲ ነጥቢ እዩ ካልእ እቲ ዝበልክዎ ናይ ኮማይሊ ናይ ሓዳስ ናይ ዓሊገደ መስመራት ባህርያዊ ሓዲዳት እዮም ንንግዳዊ ትእስሳራት ምስኡ ዝመፀ ባህላዊ ምዕባለታት ማለት እዩ ክላሲካዊ ጽሑፋት ሰነዳት ታሪኽን መዛግብ ተመራመርትን ተጓዓዝትን ከም ዘነጽርዎ ኣዶሊስ ካብ ነዊሕ እዋናታት ሒዛ ኣቓልቦ ክላሲካውያን ጸሓፍቲ ተጓዓዝትን ተመራመርትን 1920 ክፍለ ዘመን ምንባራ ኣብ ኣዶሊስ ዝተገብሩ ኩዕታታት ብፍላይ ኪኖ ዝገደፍዎ ሰነዳት ኣብ ምዕቃብ ስነ ጥንታዊ ኣስራት ዝታሪኻዊ ቦታ ኣሉታዊ ሳዕቤናት ገዲፎም እዮም እቲ ሕማቕ ጎነታት ናይቶም ኣብቲ እዋን መግዛእቲ ዝተኻየዱ ኩዕታታት ክንሪኦም ከለና ድማ ነቲ ታሪኻዊ ኣገዳስነት ናይዛ ወደባዊት ከተማ ወይ ከዓ ናይዛ ጥንታዊት ኣዶሊስ እንብላ ዘለና ነቲ ሕብረተሰብ ብዓይነት ሕብረተሰብ ኣብ ግምት ዘየተወ ኩዕታታት እዩ ተኻይዱ ማለት እዩ ከም ውፅኢት ናይዚ ድማ እቶም ዝተኳዕቱ ከምዚ ንሪኦም ዘለና ብፍላይ ኣብቲ እዋን መግዛእቲ ዝተኳዕቱ ከም ሓድሽ ፈሪሶም ናይ ምሕዳስን ናይ ምዕቃብን ናይ ምሕደራ ፕላን ወይ ከዓ መስራሓት ስለ ዘይተኻየደሉምን ኣብ ምፍራስ ኣትዮም ማለት እዩ ሽዑኳ ብፍላይ ኣብ እዋን መግዛእቲ ጣልያን ቅርስታት ካብ ኤርትራ ንኸይወፁ ዝኽልክል ፖሊሲ እንተነበረ ገለ ቅርስታት ኣብቲ እዋን ፓሪቤን ዝተኳዕቱ ወፅኦም እዮም ዳርጋቶም ብምልኦም ኣብ እዋን ስቲዋርት ኣንፍሬ ኣብዛ ነቕጣ እዚኣ ዝተኳዕቱ እውን ናብ ኣዲስ ኣበባ ከይዶም እዮም ማለት እዩ روحك مع بحري بالساقرة بعال مرسى تخلي الناقرة بعال مرسى تحري ملا حرنة إيرترا عقل تشعن سلستن كل تشعن 4 بمتحبار هجراو بيت مذكر إيرترا يونيفرسيتي أسمرا زوباوي بيت مذكر سمينا وقيح بحرن يونيفرسيتي ساوز همتنن زتجبر دهساساو مصنعتي نزتفلالي أسرات زي سنة انتاو بوتا كامون زوريون مفلات تخايلوم ኣብ 2011 ኣብ ስነ ጥንታዊት ወደብ ኣዶሊስ ኩዕታ ብምክያድ ድማ ንዝተፈላለዩ መድረኻት ታሪኽ ንምርዳእ ዓሊሙን ክሳዕ እዋን እዚ ይትግበራሎን ኣብ ዝተፈላለዩ ነቁጣታት ስነ ፍልጠታዊ ኩዕታ ብምክያድ ንዝወፁ ዝተፈላለዩ ኣሰራት ህንጻታትን ትሕተ ቅርጽን ዘድሊ ናይ ምዕቃብ መስርሕ ብምግባር
ነዚ ታሪኻዊ ቦታ መስሕብ በጻሕቲ ንምግባሩ ሓጋዝን ጥፈታት ተኻይዶም ኣለዉ ሓደ ካፍቲ በፂሕና ዘለና ሉሊስ ኣብ 4 ሄክታር ናይ ዝርግሐ ተዶኪኑ ዘሎ ታሪኻዊ ቦታ እዩ ምንታይ ናብዚ ቦታ ዝኸፍልና ዘለና ሕጂ ሓደ ዝም ወሓይ ዝድፈስሉ በዚኦም ዝመጹ ብድሕሪና ባሕር ኣሎ እዚ ድማ እቲ ታሪኻዊ ቦታ እዩ ስለዚ በዚ ክንጅምር ከለና ኩሉ ሻዕ ዝጠንተወ መልክዕ ናይቲ ታሪኻዊ ቦታ ኣብ ደቡባዊ ምዕራብ ክፋል ናይታ ታሪኻዊ ቦታ ስለዘሎ ስለዚ ካብቲ ዝጠንተወ ኣብቲ ዝደሓረ ናይ መልክዕ ናይ ታሪኽ እናተኣሳሰርና ክንከይድ ኢና ማለት እዩ ዛጊት ብዝተሰላሰሉ ንጥፈታት ኣብ ደቡባዊ ምዕራብ እዚ ታሪኻዊ ቦታ እቶም ዝጠንተው ኣሰራት መናድቕን ዝተፈላለዩ ቅርጽታትን ክፍለጡ ተኻኢሎም ኣለዉ በዚ መሰረት ንፈለማ መልክዕ እዚ ስልጣነ ዘረድኡ ካብ ቀዳማይ ክሳዕ ካልኣይ ክፍለ ዘመን ድሕሪ ልደተ ክርስቶስ ከምኡውን ኣንፈት ካልኣይ ክሳዕ ቀዳማይ መዋእል ቅድሚ ልደተ ክርስቶስ ዘነጽሩ ስራሓት ካይላ ኣብዚ ንቁጣታት ተለልዮም ኣለዉ ሕጂ ዘለናዮ ከባቢ ንቁጣ ሓደን ደቡባዊ ምዕራብ ክፋል ናይ ኣዱሊስ እዩ ንቁጣ ሓደን ንቁጣ 9 ኣለውና ማለት እዩ እዚ ንቁጣ ሓደን ንቁጣ 9 ነቲ ዝጠንተወ መድረኽ ናይ ታሪኽ ናይ ኣዱሊስ ንዑ ዝውክሉ ርኽበታት ዝተረኽብሉ ቦታ እዩ ማለት እዩ ንቁጣ ሓደ ዝተሓናገሩ መናድቕ ንዝተፈላለዩ መድረኻት ናይ ታሪኽ ዝገልጹ ዝተሓናገሩ መናድቕ ዝተረኽብሉ እዩ ንቁጣ 9 እውን ከምኡ ናይ መድሕን ኩዕታ ተገይሩ ኣብ ቀረባ ግዜ ዝሓለፈ ዓመት ማለት እዩ ናይ መድሕን ኩዕታ ተገይሩ ዝተፈላለዩ ዓበይቲ ዓታሮን ዝተፈላለዩ ናይ ታሪኽ መድረኻት ዘርእዩ ቀጸላታት ናይ ሓመድን ከምኡን ነቶም ናይ ንቁጣ ሓደ ዝማሳሰሉ ነቶም ጥንታውያን መናድቕ ዝማሳሰሉ ዓበይቲ መናድቕን ዝተረኽብሉ እዩ ማለት እዩ ንቁጣ 9 ጅምዚ ዘለዎም ተቐራራቢ ኣከባብን ምስቲ ሓቂፎሞ ዝጸንሑ ርኽበታትን እዚ ቦታ እዚ እቲ ዝጠንተወ ክፋል ናይታ ከተማ ምዃኑ መረዳእታ ዝህብ ማለት እዩ ወይ ናፍቲ ቀዳማይ መዋእል ካልኣይ መዋእል ቅድሚ ልደተ ክርስቶስ ንብሎ ዘለና እዋን ወይ መድረኽ ናይ ታሪኽ ናይ ኣዱሊስ ናብኡ ዝመልሰና እዩ ማለት እዩ ቦታ እዚ ወይ ካብኡ ዝጅምር እዩ ማለት እዩ ዛንታ በለው ከለው ናይ ቀደመ ኣብ ቀርኒ ኣፍሪካ ዝገደመ ናይ ሃገር ብተወሳኺ ካብ ሳልሳይ ክሳዕ 4ይ ክፍለ ዘመን ድሕሪ ልደተ ክርስቶስ ከምኡውን ሳልሳይ ክሳዕ 7ይ ክፍለ ዘመን ዝነበሩ ዝተፈላለዩ ጥንታውያን ቤት መቕደስ ንዝተፈላለዩ ዘቤታዊ መዓላታት ዘገልግሉ ዝነበሩ ህንጻታትን ብስነ ፍልጠታዊ ኩዕታ ኣብ ዝተፈላለዩ ንቁጣታት ተሰኒዶም ሕጂ እዛ ዘለናያ ንቁጣ 2 ትበሃል እዛ ንቁጣ 2 ከምዚ እንሪኦ ዘለና ካብ ሳልሳይ ክሳዕ 4ይ ክፍለ ዘመን ኣብ ድሕሪ ልደተ ክርስቶስ ኣብ ዝነበረ እዋን ናይ ዝተሰርሐ ቤት መቕደስ ታሪኻዊ ርኽበት ዘለዋ ንቁጣ እዛ ንቁጣ እዚኣ ከም መቐጸልታ ናይቲ ኣብ 1967 ብፓሪ ኢጣልያዊ ሮበርቶ ፓሪቤኒ ዝተኻየደ ኩዕታ ሽዑ ዝተረኽበት ቤት መቕደስ እያ ወይ ከዓ ታሪኻዊት ርኽበት እያ ማለት እዩ ኣብ ጀካ እዛ ቤት መቕደስ እዚኣ ኣብቲ ሰሜናዊ ክፋል ናይ እዛ ቤት መቕደስ እውን ዝተፈላለዩ ክፍልታት ወይ ከዓ ሩምስ እውን ምስኡ ተረኺቡን ተዳህሲሱን እዩ ማለት እዩ ሕጂ እቲ ፍሉይ ዘብሎ ናይ እዛ ህንፃ እዚኣ ድሕሪኡ ድሕርቲ ኣብ 1906 ወይ 7 በቲ ኢጣልያዊ ምፍሓራ ኮምፕሊትሊ ወይ ከዓ ብሙሉእ ተደፊና ፀኒሓ ማለት እዩ ከም ብሓድሽ ኣብ 2011 ዳግማይ ተፋሓር ደላ ምስ ምጅማር ፕሮጀክት ናይ ኣዱሊስ ማለት እዩ ከምቲ ኣቀዲሙ ክግለጽ ዝጸንሐ ዕላማታት ድማ እቲ ምፍሓር ወይ ከዓ መጽናዕቲ ኣብዛ ቤት መቕደስ እዚኣ እንዳቀጸለ ምስከደ ድማ ነቲ ናይ ቀደም ዝነበረ ብፍላይ ከዓ እቲ ዘቤታዊ ቅዲ ህንፃ እንብሎ ምትእሳሩ ምስቲ ባዘንቲየም ቅዲ ህንፃ እንብሎ ድማ እንዳጉልሓቶ ወይ ከዓ እንዳብራሃቶ መዚያ ሽዑ ሕጂ እቲ ንድፊ ናይቲ ኣተሃናንፃ ናይ ቤተ ክርስቲያን ባዘንታዊ
ንድፊ እንተኾነ እቲ ኣገባብ ኣሰራርሓ ግን እቲ ዘቤታዊ ኣገባብ ኣሰራርሓ እዩ ነዞም ኣብዚ ከባቢ ድርከቡ ጥረ ነገራት ኣብ ግምት እትዩ ድተሰርሐ እዩ ማለት እዩ ሕጂ ኣብዚ ንሪኦ ዘለና ክልተ ዓይነት ኣእማን እዮም ኣብ ምስራሕ ናይዛ ቤተ መቅደስ ተጠቂሞም ዘለው እቲ ሓደ እቲ ባዛልት እንብሎ ናይ እሳተ ጎመራ እምኒ እዩ ካብዚ ደቡብ ሸነኽ ገጽና ርሑቕ ከይከድና እንረኽቦ ጥረ ነገራት እዩ ማለት እዩ እቲ ጽፍሕ ዝበለ ሽስቶ ዝበሃል እምኒ ድማ ካብ እምባ ገደም ወይ ካብ ጎቦ ገደም ዝመጽ እዩ ማለት እዩ እጂ ፍሉይ ኣገባብ ስነ ህንጻ ናይዛ ቤተ መቅደስ እዚኣ እዞም ምእማን እዚኣቶም ከምቲ ትሪኦ ዘለኻ ካብ 30-25 ሰንቲሜትር ኣብ ዘሎ እዋን 5 ሰንቲሜትር ንውሽጢ እንዳኣተው ነቲ ህንጻ ستيبل ويكا ططوح እንዳገበርዎ ይخدو ማለት እዩ ብተወሳኺ ድማ እቶም እማንቲኣቶም እዞም እማን ማለት እዩ ንሓድሕዶም ከም ዝጋጣጠሙ ኮይኖም እዮም ተነዲቆም ማለት እዩ እዚ ሕጂ እቲ ፍሉይ ቅዲ ህንጻ ናይዛ ቤት መቅደስ ይገብሮ ማለት እዩ ሕጂ ተላዕለዋይ ክፋል ናይቲ ቤት መቅደስ ከምዚ እንሪኦ ዘለና ሕጂ ዝናባና ጠቃና ገጹ ቀሪቡ ዘሎ ላዕለዋይ ክፋል እቲ መንበረ ታቦት ናይቲ ቤት መቅደስ እዩ እቲ ውጽእ ኢሉ ንሪኦ ዘለና ዓንድታት ከዓ ካብቲ ባዛልት ወይ ከዓ ካብቲ ናይ እሳተ ጎመራ ኣእማን ዝስራሕ ነቲ ናሕሲ ናይቲ ቤት መቅደስ ድስከም ወይ ከዓ ድጸውር ካብ እሳተ ጎመራ እምኒ እሳተ ጎመራ ድስራሕ ዓንድታት እዩ ማለት እዩ እዚኣቶም ቶም መበገሲ መሰረት ናይቲ ዓንዲ ክኾኑ ከሎ ክሳዕ 20 ሰንቲሜትር ቁመት ዘለዎ ንኣሽቱ ዓንድታት ከዓ ክሳዕ ላዕሊ እንዳወጹ ምስካም ቅጥዕም ማለት እዩ ነቲ ናሕሲ ናይቲ ቤት መቅደስ ይስከምዎ ማለት እዩ ብተወሳኺ እቲ ምድሪ ቤት ናይቲ መቅደስ እውን በዞም ዓበይቲ ሽስቶ ጸፋሕቲ እማን ድማ ከም ምድሪ ቤት እውን ኣብ ላዕሊ ይንጽፍ ናይቲ ቤት መቅደስ ማለት እዩ بلو كلو نكدمي أفرنا أفريقيا زقدمي ناي خاجر الجر ما يكبر ኣብ ኣዱሊስ ዝተረኽቡ ኣሰራት ጥንታውያን ህንጻታት ብፍላይ ድማ እቶም ካብ ሳልሳይ መዋዕል ድሕሪ ልደተ ክርስቶስ ክሳዕ 7ይ ክፍለ ዘመን ዝተራዩ ቅዲ ህንጻታት ሰፊሕ ዝርግሐ ዞባዊ መልክዕ ዝነበሮ ጥበብ ኣተሃናንጻ ዝምስክሩ እዮም ዘለና ቦታ ነቁጣ 6 ተባሂሉ ይጽዋዕ ማለት እዩ ወይ ብሪቲሽ ቸርች ንብለና ናይ ብሪቲሽ ቤት መቅደስ ምክንያቱ ንመጀመርያ ግዜ ኣብ 1868 ኣብዚ ታሪኻዊ ቦታ ኣዱሊስ ንመጀመርያ ግዜ ኩዕታ ዝተኻየደሉ እዩ ማለት እዩ ኣብ 1868 በቲ ናይ ናፒየር ኤክስፔዲሽን ብካፒቴን ጉድፌሎው ዝበሃል ዝተመርሐ ማለት እዩ ኣብኡ ንመጀመርያ ግዜ ብዙ ቦታ ኩዕታ ዝተገብረሉ ቦታ እዩ ማለት እዩ ጸኒሑ ከዓ ካብ 2018 ናትሒዙ ከዓ ብዙ ፕሮጀክት እዚ ዝሰፍሐ ዝያዳ ንምርድኡ ነቲ ቤት መቅደስ ወይ ነቲ ክርስቲያን ዝያዳ ንምርድኡን ተኸፊቱ ንምርኢትን ንኻልእ መዓላታትን ንኽውዕል ኣብ ዝብል ዕላማ ኣብ 2018 ቋዓት ጀሚሩ ማለት እዩ ኣብዚ ሕጂ ኣብ 1868 እንግሊዛውያን ነዚ ማእከላይ ክፋል ወይ ሰንትራል ኔቭ ንብሎ ማእከላይ ቦታ ናይቲ ቤት መቅደስ እሱ ጥራይ ኢሎም ብምሕሳብ እቲ ኣብቲ ማእከላይ ክፋል ወይ ኣብ ውሽጢ እቲ ቤት መቅደስ እዮም ኩዕታ ኣካይዶም ማለት እዩ ብክልተ ሸነኽ ክንፍታት ናይቲ ማእከላይ ክፋል ናይቲ ቤት መቅደስ እዮም ኩዕታ ኣካይዶም ማለት እዩ እዚ ከዓ ድሒሩ ከቢድ ዕንወት ኣውሪድሉ ማለት እዩ ነቲ ቅርጽ ማለት እዩ ድሒሩ ካብ 2018 ኣብ ዝተገብረ ኩዕታ ግን ካብቲ እንግሊዛውያን ዝሓሰብዎን ዝኹዓትዎን ዝሰፍሐን ኣዝዩ ዝገፍሐን ቤት መቅደስ ወይ ቤተክርስትያን ምዃኑ ክፍለጥ ተኻኢሉ ማለት እዩ ክሳብ ሕጂ ተኻይዱ ኣብ ዘሎ ኩዕታታት ከኣኒ ሶፋር ካብ ሕጂ ተኻይዶም ካብ ዘለው ወይ ካብ ዝተረኽቡ ህንጻታት እቲ ዝዓበየ ህንጻ እዩ እዚ ነቁጣ 6 ማለት እዩ ወይ ቤት መቅደስ እዚ ኣዝዩ ሰፊሕ እዩ ጌናውን እቲ ሊሚት ናቱ ወይ እቲ ደረት ናቱ ክሳብ ሕጂ ኣይተበጽሐናሉ ማለት እዩ ካልእ ኣዝዮም ብዙሓት يعنود فليز بولو ولا بزحلفة عمتها بستجبر وقتها استرخبون بفولي أفتي وقتها استرخبه كسب 4 متر بتصح ملو عندي
ዝፈረሰ ማለት እዩ እዚ ሕጂ ኣብቲ ዳግመ ምህናጽ ወይ ኣብቲ ናይ ሪስቶሬሽን ወይ ናይ ምጽጋን ስራሓት እውን ዓብ ሓገዝ ከበርክት ዝኽእል ፍሉይ ርኽበት ተረኺቡ ማለት እዩ ሙሉእ ዓንዲ ምኽንያቱ ኣብዚ ሰንትራል ኔቭ ንብሎ ዘለና ወይ ማእከላይ ክፋል ናይ ቤት መቕደስ ወይ ቤተክርስትያን ነቲ ናሕሲ ዝስከሙ ክሳብ 12 ዝበፅሑ ዓንድታት 6 ብየማን 6 ብጸጋም ወይ 6 ብሰሜን 6 ብደቡብ ዓበይቲ ዓንድታት ኣለዉ ነፍሲ ወከፍ ዓንዲ ከዓ ባዕሪ ክንደይ ቁመት ኣለዎ እንታይ ይመስል ስእሊ ክፈጥረልና ክኢሉ ማለት እዩ ተረኺቡ ዘሎ ብሓንሳእ ዝፈረሰ ዓንዲ ማለት እዩ ካልእ እቲ ርኽበታት ነው ዓሉን ኣብዚ ቤት መቕደስ እዚ ዝተረኽበ ርኽበታት ነቲ ብልጽግና ናይዛ ከተማ ዘርኢ ኣብቲ 5-6 ክፍለ ዘመን ወይ ኣብቲ ናይ መወዳእታ ናይ መድረኽ ናይ ታሪኽ ናይ ኣዱሊስ ማዕረ ክንደይ ብልጽግና ከም ዝነበሮ ዘርኢ ኣዝዩ ብዙሕ ናይ ማርብል ወይ ናይ እምነበረድ ስራሓት ኣብኡ ዝተወቕሩ ዕምባባታት ናይ መስቀል ካልእ ዝተፈላለየ ቅድታትን ዲዛይናትን ዘለዎም ኣብ እምነበረድ ዝተወቕሩ ብብዝሒ እምነበረዳት ናይ ብሮንዝ ስራሓት ናይ ብሮንዝ ሳናቲም ኣዝዩ ብብዝሒ ማለት እዩ ኣዝዩ ሂጅ እዩ እዚ ከዓ ማዕረ ክንደይ ዝተወቀበትን ዝማዕረገትን ቤት መቕደስ ወይ ቤተ ክርስቲያን ከም ዝነበረት ዘርኢ ማለት እዩ ካልእ ፍልይ ብዝበለውን 4 ክፍልታት ኣለዋ ኣብቲ ላተራል ኔቭ ንብሎ ወይ ብየማናይን ጸጋማይን ሸነኽ ዘሎ ክፍልታት ዓበይቲ ክፍልታት ናይቲ ቸርች ናይቲ ቤት መቕደስ 4 ክፍልታት ኣለዉ እዚኦም በቲ ተበፂሑ ዘሎ ኣፈናዊ ረኽበታት መቓብራት ክኾኑ ከም ዝኽእሉ ዘንፍቱ ወይ ካብቶም ካልኦት ቅድሚ ሕጂ ዝተገብሩ ቤት መቕደሳት ወይ ቤተ ክርስቲያናት ቅድሚ ሕጂ ዝተቋዕቱ ፍልይ ዝበለ ማለት እዩ ካልእ እውን እቲ ኣብቲ ቅዲ ህንፃውን ንባዕሉ እቲ ኣስካላ ወይ ምእተዊ ናብዚ ቤተ ክርስቲያን ብንጹር ኣብቲ ምዕራባዊ ሸነኽ ተረኺቡሎ ማለት እዩ ኣብቲ ኣገባብ ኣናዳድቓ ከዓ ኣብቲ ማሶናሪ ቴክኒክ ንብሎ ካብቶም ኣቐዲሞም ዝተረኽቡ ኣብ ነቑጣ 2 ኣብ ነቑጣ 4 ዘለዉ ቤት መቕደሳት ወይ ቤተ ክርስቲያናት ፍልይ ብዝበለ ኣብዚ እቶም ባዛልት ወይ እቶም ናይ እሳተ ገሞራ ኣእማን ተጸሪቦም ብግቡእ ናይ ጡብ ወይ ብመልክዕ 4 አንጎሎ ከምዚ ኣብዚ ንሪኦ ዘለና ብግቡእ ተጸሪቦም ብግቡእ ዝተነጥቁ ወይ ፍልይ ዝበለ ቅድን ቴክኒክን ዝተራእየሉ እዩ ማለት እዩ እዚ ቤት መቕደስ እዚ بحفشة نزل مالت نقطة شو رحوق معدو بحري الساقرة بعال مرسى تخلي الناقرة بعال مرسى فاطمة يحبرة بزيكاتهم بسنة انتوي كعتاز وطو أسرات بيت مقدس مسألتاوي من نبابرون زبيتاوي نطفتاتن حبرة سبز تأساسارو هنساتاتون كوطو كيلوم يوم زي دلني نقطة كم قصتنا هيتن كانت نقطات بنقطة سرز فلت كوينو كعتو خا بكلتشان عسرت حدين زفلنا سقاب حجز كيا زلي عبز نقطة قطر سلسل بلو زلنا كلت عبيت علامات علونا تقدم علامة نايتن دلوا هنساتات مالتنا إذا ترخيبن دلوا خفلتات ناي جزا من بير مالتي زبيت أو خفلتات نعين انتاي من تاع علامين دقيقة تأتانا نسأل انتاي كم يمسن أوشت أنزلوا انتاي رخبتات علو المقلاتي تخلى علامة خا إذا زبيت أو هنساتات لوبنا لنا وإذا من بير هنساتات لوبنا لنا بزاف بتكرسيان بزاف قلنا دلا زند نقول لهم مفلات يتقطع تاع جمير مالتي بتا قدام علامات حدا جميرنا إذا سلسته هنساتات وإذا سلسته كفلتات كم زري ينزلنا بما ندق استواصل صباحنا سلسته كفلتات دلوه ترى تخفل جينا موت دلوه توصل زين كفلتات درينين تعاقن تني تحيزون دلوه عاقن دايمنشن صفحات مالتي كاب كفلنا بكفل زفار عليها خوينا تقدميتين إيش دولت تي أما أخلي تعبيد دولت تي أخا خبان إيش دولت يا مالتي سقاب حجي بتخيل بزول خويتها أوشت مالتي بفلي أبتاع قطر سلسته ويتعم أخليتين بلا مالتي أبا ترقيبهم دلوه استفلالي رخبتات هالو قال خبهم كنت أكسنت حدا خوينا استفلالي سبر كايلاتات ترقيبهم هالو بتوصخي كان فليز بلا أبزر رخبت ترقيب دلوخا أتناي بشاندرا قبتاز فلت ناي سب قرص زلو مالتي بناي كايلا سرحات عب ابنة هنديزم عبتارا زلو مالتي علمي كعب ربع سكاب شرشيك في الزمن زقمت وانت رقيب له إذن هاي زرخبت تي فليز قبرنتاي تأدليس مسناي إيسيا سقاب إيسيا رحق إيسيا نقداون اتفتاتن تناي بحالون اتفتاتن يكادي زبال نوع تاجر ولا مالتي كراغودو كيلو لا مالتي بزي كازون كالي إذناي سناتي مناي برونس
عظمتات شاركولات زفحماتون ببزح ترخبي نايتدمي أبرنا أفريقيا زقدمي ناي خاقرقر ماي كبرق ኣብ ኣዶሊስ ንዝተፈላለዩ ዘመናት ዝውክሉ ኣሰራት ስራሓት ካይላ ሰናቲም ካብ ኣስራዝን ሓጺንን ዝተሰርሑ ኣቕሑ ዝወቀቡ ኣእማን ቬትሮታትን ካልእን ኣሰራት ተረኺቦም እዮም ንዘቤታዊ ኣገልግሎት ዝጠቕሙ ዝነበሩ ስራሓት ካይላ መብዛሕትኦም ኣብ ኣዶሊስ ዝፈርዩ ዝነበሩ ኮይኖም ንኣገልግሎት ንግዲ ዝጠቕሙ ዝነበሩ ካብ ሰሜን ኣፍሪቃ ምብራቃዊ ክፋል ማእከላይ ባሕሪ ወሽመጥ ዓረብን ህንዳዊ ውቅያኖስን ዝመጹ ሓያሎ ስራሓት ካይላውን ኣካል ናይቶም ኣብ ኣዶሊስ ዝተረኽቡ ውርሻታት እዮም ኣዶሊስ ከም ትመጠን ዕብየታ ብዙሕ ኣሰራት ሒዛ ዘላ ካብቲ ኣሰራት ብብዝሕ ንረኽቦ ስብርባር ዓታሩ እዩ ስብርባር ዓታሩ ካብቶም ስብርባር ዓታሩ ቶም ዓይነታት ብዙሓት እንዮም ካብ ደገ ዝመጹ ኣለዉ ኣብ ውሽጢ ኣዶሊስ ተሰርሑ እውን ኣለዉ ብብዝሕ ንረኽቦ ከዓ ኣንፎራ ንብሎ ማለት እዩ እዚ ከዓ ኣብ ቀደም እዋን ከም መዐቀቢ መንቀሳቐስን ናይ ዝተፈላለዩ ጥረ ነገራት እዮም ክንብሎም ከም በዓል ነቢት ጨና ዘይቲ ካብ ቦታ ናብ ቦታ መንቀሳቐስ ዝጥቀሙሉ ነበሩ ብብዝሒ ኣብ ኣዶሊስ ንረኽቦ እዚ ርኽበት እዚ ንዓና እንታይ የጉልሐልና ወይ ድማ የእምተልና እንትኾይኑ ከዓ ኣዶሊስ ካብ ጥንቲ ጀሚራ ዓባይ ናይ ንግዲ ከተማ ንብላ ኣለና ብብዝሒ ካብ ዝተፈላለዩ ቦታታት ዝመጽእ ዓታሩ ካብ ምብራቃዊ ማእከላይ ባሕሪ ሰሜን ኣፍሪቃ ጋልፍ ኦፍ ዓረብ ንብሎ ከዓ ዝመጹ ዓታሩ ብብዝሕ ንረክብ እዚ ከዓ ደጊሙ ነቲ ኣዶሊስ መስኮት ናይ ዝተፈላለዩ ስግረ ባሕራዊ ንግዲ ንብሎ ነበርናስ ይእንፍተልና ካልእ ብጀካ ዓታሩ ኣብ ኣዶሊስ ዝርከብ ሰናቲም ኣሎ ሰናቲም ከዓ ካብ ወርቂ ስሕስሕት ኢልካ ዝተሰርሐ ንረክብ ኢና ካብ ኣስራዚ ወይ ድማ ብሮንዝ ነሓስ ዝተሰርሐ ከዓ ንረክብ ኢና እዚ ከዓ ናይ ንግዲ ከተማ ከም ዝነበረት ኣብ ሓደ ግዜ እውን ሰናቲም ወይ ድማ ከም ገንዘብ ጥቀሙሉ ነበሩስ ነሓስ ወይ ድማ ኣስራዚ ብሮንዝ ከም ነበረ ይሕብረና ማለት እዩ ብጀካ እዚ እምነ በረዳት ንረክብ ኢና ዝተወቀቡ ብስእሊ ኣብቶም ዝተወቀቡ ወላ ብድሕሪኦም ከዓ ናይ ጽሑፍ ክስታይ ንረክብ ኢና ኣብ ኣዶሊስ ካብ ዝተረኸቡ ናይ ጽሑፋት ኣሰራት ከዓ ሳብያን ዝበሃል ኣሎ እዚ ሳብያን ዝበሃል ቋንቋ ኣብ ቀዳማይ መዋዕል ቅድሚ ልደተ ክርስቶስ ኣብ ዝኸባቢ ካብቶም ዝማዕበሉ ጽሕፈታት ነይሩ ኣብ መንገድና ኣብ መጠራ ገለ ብብዝሒ ንሪኦ ስለዝኾና ክንዛረበሉ ስለዝኾና ማለት እዩ ብጀክኡ ናይ ግሪክ ኣሰራት ንረክብ ኢና ቋንቋ ግሪክ ከም ጥቀሙ ነበሩ ከዓ ንፈልጥ ኢና ማለት እዩ ብጀክኡ እውን ሮማን ወይ ድማ ትሮማዊ ቋንቋ ከዓ ኣብቶም ኣንፎራ ንብሎም ዘለና ንኣብነት ቀደም እንታይ ይጥቀሙ ነይሮም ኣብቲ ኣንፎራ ንብሎ ዘለና ዕትሮ ተጻሒፉ ሕጂ ከመይና ንርድኦ ንሕና ካብ ናብ ወይ ድማ ትዋና ወይ ናበይ ሰደኹም ነበረ ተጻሒፉ ንረኽቦ ኢና ማለት እዩ እዚ ኩሉ ርኽበታት ከ ንምንታይ እንፍተልና ብዓብዩ ነቲ ዓብ ስእሊ ኣዶሊስ ዓባይ ናይ ንግዲ ከተማ ምዕብልቲ ከም ነበረት ኣብቲ እዋናስ ኣንፈታት ሂበና ማለት እዩ سلام تأمين قبر الشيطان مبا جابلوس نيسات نايل عطان نهز تجقين بالسلطان ኣብ ኣዶሊስ ከም ኣካል ናይቲ ዝግበር ዘሎ ስነ ጥንታዊ መጽናዕቲ ንምክልኻል ሓደጋታትን ምዕቃብ ዝወጹ ኣሰራትን ዝካየድ ስራሓት ሰፊሕ ሸፈነ ይወሃበሎ ናይ ጽገናን ዕቃብን ንጥፈታት ድሕሪ ኹዕታ ዝመጹ መስራሓት እዮም እቶም ጽገናን ናይ ምዕቃብ ንጥፈታትን ዘድልዮም ክፋል ምስተለለዩ ንዑ ዝምጥን ውጥን ይወጽእ ብኡ መሰረት ከዓ እቲ ናይ ጽገናን ዕቃብን ንጥፈታት ይካየድ ናይ ጽገና መስራሓት ሰለስተ ዓበይቲ ኣምራት ከጠቓልል ኣለዎ እቲ ቀዳማይ ኣብ መንጎቲ ዝጽገን ክፋል ምስቲ ኣብ ጽቡቕ ኩነታት ዘሎ ክፋል ስኒት ክህልዎ ኣለዎ ካልኣይ እቲ ዝተጸገነ ክፋል ምስ ግዜ ካብኡ ዝሓይሽ ኣገባብ ኣብ ዝመጻሉ ዳግመ ምጽጋን ወይ ድማ ዳግመ መስርሕ ክሓልፉ ከም ዝኽእል ጌርካ ይስራሕ ሳልሳይን እቲ ዝዓበየን ረቑሒ ድማ ኣከባብያዊ ጉድኣት ዘየውርድ ክኸውን ኣለዎ ንቑጣ ክልተ ንገብሮ ናይ ምዕቃብን ናይ ጽገናን ስራሓት ከምዚ ንሪኦ ዘለና ኮይኑ እቲ ኣብዚ ንጥቀመሉ ዝዓበየ ፍልስፍና እቲ ንጥቀመሎም ጥረ ነገራት መሰረታዊ ካብዚ ከባቢ ዝመፁን ድሓር እውን ደጊምና ክንጥቀመሎም ንኽእል ጥረ ነገራት ኢና ንጥቀም ካልእ እቲ ዝዓበየ ንጥቀመሉ ፍልስፍና ከዓ ኣብ መንጎ እቲ ዝጽገንን ኣብ መንጎ እቲ ዝጸንሐን
درجاتات نايت منادق فللي كم زلو بستفعل عليه ملكة كنار نفتن مالتي حجي أبز نتقوم لهم نجارات أمونهم في الله مالتي زمن أوي زخنا حطب كي حطب نتقام مالتي أمونغو تستند تسجنن أمونغو زسانحن نجارات كم زلو حد منات أتري بيت أخونا نخيل مالتي بحال درجها بجكاتنا يحطب نتقام كا بزلو خرنا نتقومول استتقمنا له مالتي نت مندا مسرتاو نغراتو كيكيرنا نوشت دفيلو خمزاتمو ግን አሞንጎት አብተኻል ዙሪያ ዘሎ ናይት መንደቅ አካይዳን ንሱን ፍልሊ ከም ዘሎ ከነረን ፍትን ማለት እዩ ንውሽጥ ብምእታው እታ ዝተጸገነት ክፋል ብንጹር ክትረአ ትኽእል እያ ማለት ናይ ባዕዲ ሰበባ ናይ ሃገር ግርማይ ክብሪ بخل وجن نمكل خالن معقابن كعتا زوصو اسراتن هنصاتاتن زغبر سنه فلطتاوي اغباب اكل نايتي اب ادوليس زغبر زلون تفتاتيوم سنه طنطاوي بوتا ادوليس ناب زتفلاليو بحرياون سب سرحن حدغاتات زتقالع بمخانو نمكل خال حدغا وحسن عقابيو زرغاغصن ناي محدرا وطن كم زدلي فلط كوينو كسا حجي بركت زبول عمامات تسلاسيلوم يركبو حجي وطن محدرا خبال كله حد خافتي ناي ريسك مانجمنت بحال ناي حدغاتات ملاي زبحال حد خاوي مالتي حدغاتات تجي حدغا ناي سب الله سب صرح له حد كابود سب تفطر له تخلك اني كاب كم زبولكو اني كاب وحيز مص حدغا له تزعبه ود سبكت عليه تخيلها بحر ግን ملاي كبيد ነገር حيال ነገር اوش تفطر حدغاتات من ناي ቀጥታ ናይ ማያለው ማለት ስለዚህ ከመገርና እዚ اوشتي دفتر حدقاتات كم يجري اللي تجزاوي فتح جباري ناي ملاي نايتي أو تخيل أب نفتن ساعات قصو مثل لخونتها كأودر حق لخونتها تجباري مالت جن بلا على زمس معي راين فورال مالتي زون نجزا رسو كم يجرو إكاد ناي مكلا خلي نجار شلتر بحال مكلا خلي خم يجرو جبارلو زبل حدا وزته مالتي حجي بزعبه انتي ننزل بزعبه موحد حدقاتات وي مكل خال حدقاتاتنا قالنا زارب دلنا ني معقبون بزح نغرات تغيري اكتشان عسرتن تي ناي توريزم تاي هبنا بتحد وكان كاني زي بوتازي بزي بناي حرشا مريت دبت ملالو بتخا بناي وحج كا ملالو سلازي يخي سلازولو انتي غبر تبايلو حموشته تكالات ناي منغسي بحبار كيدناو ناتو جاي انت كان كسرح لك كل غزي او غمغم بحري من سرحت بحري اللي من سرح حرشه اللي مريت حرشه وتراس لزلو ماين مريتنا كبابني اللي مخنياتو ناي كباب نغير ناي ماي نغير توريزم بعلو ناي توريزم بوتا لنا بيت مذكر اذا حموشته تكالات مسكده تواهيدنا خمي غيرنا نزي وحج ادحنا توحج قاليو نافتناي مريتناي حرشة خمس خيط قالي خا تخيلوا نبحرها أتخم دلو تجيرو ناي كبابي عسران حدا معتي سرح بدوزر تسريحه كبابي حدا نتبع 5 كيلومتر زخون جريف تسريح له بعدين سلازم خمسة فلا لنا وحج حدا قتات كدحن كيلو تمزنعت خا أوشتن زجبر كأب زخون قصتات كيتنك بهايلو بسبب بناي سب عامي كم يجر كا جريف الناس رح خانتي ماي تكالا خلو تخيل تبايلو تكالا خلو سكا حجها بصبو كونتات كا يخيدالو مالتي اولا اللي حكومه وديت لحليت ماي كم سلمسي يعني مي ودي لا ماي عرق دي بولا نقص منولا غبي صابط الله كلنا نودي كل مره او لمعت حرسنا لي من قبي او شغل لا زال مكان كراب رئينا من قبي اللي ماي لا تفسس نجيش ببعرتنا لقبا او بقلباتنا لقبا يعني اقل عقابها بزح شيء نودي مسو ادسكس ود سبك استمقرالو خفلتالو وقت بصحالو كل زعلامات زغبر ادليس كما غيرنا نمصلغا مالتي ود سب كما غيره زوصح كم زلو ناي مغبار تصعرلو دلو مالتي ازبوتا سغاب فور اندحر كيدنا ازيو دحند خنا ناي منقد ستاي ترغاي دلو كاب 10 كيلومتر سلا زخونه
نفورون زولان أفتى زرخة في سقف تاريخ أو وتاتا زخيد حدث رجع لمت زبالة رجع عند حتى سريحلون زحشة ناي بتحت بوتا تباهيلو كفلتي مالتي تبوتا مالتي بزخون خانم زلا على درجها حزبن منجستن افتخاب زول سراويتن إذا عبت تاريخ أو وتاتا كعقبو كلاليو كم زلوها تعبها اللي بموداتا كتحساس بدلي يغني لي قداسنت سنت انتاوي بوتا أدوليس عم مئزان سلطانتات قرن أفريقيا كمزي عب قدامي كفال مدبنا زتقلت خينو نمتأثر سلطانتات كبسا إرترا مسفيح كفال قرن أفريقيان كيح بحرن زنتصرو سنت انتاويان بوتاتات قوحيتون مترانون داسيسنا يولنا وحايتو قسكسي يمسكرا مسعدو لزت أساسرا نرنك دمراخ ميرترا كافورو تبقيسو ناويعا نشنخ صقام كاب صرقيا تاليو ناب كبساتات مبرعاوي أتصادف إرترا زبل مسمر صرقيا تخطيلنا نكايدو زلنا قعزيو يمسكرا مسعدو لزت أساسرا نرنك دمراخ ميرترا روحوك معدو بحري الساقرا بعال مرسى تخلي الناقرا بعال مرسى فاطمة يحبرا كاب أدوليس نام مبرعاوي أتصادف كبساتات زقعزو زنبور سبات بروباتات حداسن كومايلين نابيلوم نياستات سلسة معتاد قعزي كايدو كم زنبور يحبر أسرزم مسمرات أبزبان قوحيتو خونكا كتملكتو يكال بغرص عمريتن ترئيتن إذ خبابي كيتدن كاون أيتترفن كابت زغنينا كاب أدوليس هجي أبقى حيتينا ركب دلنا قحيتو بلاتيو وي كبساي فولي قرص مريت هالو كله كاميرا لعلكم اللهم بقولوا أصادفيو زي أصادف زي مؤتويو والسون مؤتوي إيد اللو حدا بمعراب انتزي كوينوت ودحان دخانه مؤتوي بخالق بمول أزوريو درجة ودسب كسجرون كعالفون زي كلي جن تمقدمات تأمر كوينو زي كم تاريخاوي بوتا المؤلد سنحين مؤلد خد سلطاني زي ترأي له معبل وي وطور ناي نقدي ما تحلال في مسمر ني عداغان زنبر حيتو نيرو مالتي يجي كوينو كمزي تم قدامت صعرنياتات نيرهم كتبلهم تخيل نزي بدحرينا دولو كاب أدليس زبقس مسمر ناي نقدي مسمري كافلاي بزي حلف نير سلازي أفتقيا زي أمحانو قويا من الوقت بخالي كل خيلي ناي أفتقيا جن بزيادة اتزفلت زيئة كاب كميلي ربا كميلي تخيل زمس بزيئة مالتي زيئة تنخلنا بالزوبا ولا نوشتي قلنا نخيد زولو معباليتات أفدقي زنبرت كالأيتي أفدقي ناي أدليسيا أدليس كاب سجر بحري إمبورت يخون وي كاب زي كاب ني دقة إكسبورت يخون وي الأخ مالتي هجي كلته نيرن تن من قدي حدا ناي أجاريو تخلق كأني ناي مجعنا مالتي يقول تاريخ اللق عبير بعد شفنو ناي بعد سببا ناي خبر غير ما يكبر يدوم لي بطع اقرا مراريت عمقنا قوات كساريت كجبرم حق غواريت تاريخ قومك يدوم كما زوريت ማዕከላዊ ክፋል ከበሳታት ኤርትራ ኣብ ኣገዳሲ መራኸቢ መስመራት ምብራቕ ኣፍሪቃ ሰሜናዊ ምብራቕ ኣፍሪቃን ኒልን ሰሜናዊ ምዕራብ ኤስያን ይርከብ እዚ ከበሳ ኤርትራ ካብ ጥንቲ ብመስመራት ሩባታት ሓዳስን ኮማይልን ናብ ምብራቓዊ ኣጻድፍ ምስ ገማግም ቀይሕ ባሕሪ ዝተኣሳሰር ምንባሩ ይፍለጥ ጂኦግራፊያዊ ኣቀማምጣ ዞም ከበሳታት ኣብ ምህዛብን ምትእሳርን ዝተፈላለዩ ሕብረተሰባት ኣገዳሲ ተራ ዝተጻወተ ኮይኑ ኣብ ፍልቀትን ምዕባልን ባህላዊ መስርሓት ዓብይ ድፊት ዝነበሮ እዩ متأسسار نايزوم كبساتات لتوم عم مبرع أو صادف زلوا استفعل لي وحيس مسكيه وحري حد عزيو دفاير وحيو مناتو مستي أبتزبول كوا عبدو بعرب
ቀይሕ ባሕሪ ህንዳዊ ውቅያኖስ ማእከላይ ባሕሪ ዝተርኣዩ ዝተፈላለዩ ለውጥታት ናይቲ ዘመን ብመስመር ናይ ቀይሕ ባሕሪ ክተኣሳሰሩ ዝኽኣል እዮም ኣብ ዘዋናት ዝተርኣዩ ዝተፈላለዩ ስልጣነታት እውን ውፅኢት ናይ መስራሓት እዮም ስለዚ ኣብ ምምእዛን ናይቲ እዋንቲ ባህላዊ መስራሓት ዝኸበሳ ኤርትራ ምስ ገማግም ቀይሕ ባሕሪ ምትእስሳር ኣዝዩ ኣገዳሲ ክፋል ናይ ታሪኻዊ ትሕዝቶ ዘለዎ እዩ ኣብ ስነ ጥንታዊ ትሕዝቶ ማእከላይ ክፋል ከበሳታት ኤርትራ ተሓቂፉ ዝርከብ ኣስራት ጥንታዊ ማእከላት ስልጣኔ ኣብቲ ብተዛማዲ ንሕርሻ ዝምችእ ክፋል ዝኸበሳ ተደኪኑ ብምንባሩ ዝተፈላለዩ ሕብረተሰባት ማሕበረ ቁጠባውን ባህላውን ሓድግታት ክገድፉ ክኢሎም እዮም ስነ ጥንታዊ ኣስራት ቋሓይቶ ኣብ 32 ኪሎ ሜትር ተዘርጊሑ ብሓፈሻዊ ኣጸዋውዓ ብቋሓይቶ ዝፍለጥ ክፋል ምብራቃዊ ኣጻድፍ ኤርትራ ይርከብ ስነ ጥንታዊ ኣስራት ኣብ ግምት ብምእታው ስነ ጥንታዊ ቦታ ቋሓይቶ ነቲ ኣብ መዋእላት ታሪኽ ደቂ ሰብ መልክዕ ዝሓዘ ባህላዊ መስራሓት ኣብ ሰፊሕ ቅርጻ መሬት ናይዚ ብቋሓይቶ ዝፍለጥ ከበሳ ሓዚሉ ይርከብ ስነ ጥንታዊ ኣስራት ኣብ ግምት ብምእታው ስነ ጥንታዊ ቦታ ቋሓይቶ ነቲ ኣብ መዋእላት ታሪኽ ደቂ ሰብ መልክዕ ዝሓዘ ባህላዊ መስራሓት ኣብ ሰፊሕ ቅርጻ መሬት ናይዚ ብቋሓይቶ ዝፍለጥ ከበሳ ሓዚሉ ይርከብ ንድርብ ረቋሒታት ባህርን ፈጠራ ደቂ ሰብን ዘጣመረ ትዕዝብትን በኣር ምስ ናይ ባህርያዊ ዕድላትን ብድሆታትን ንማሕበረ ቁጠባውን ባህላውን ፈጠራውነት ሕብረተሰባት ኣጉሊሑ የነጽር መጀመርያ ካብ ኣድልስ ናብ ዝኽዲብ ክላሃ ትረኽቦ ዝነበረ ቦታ ዝቋሓይቶ ንጽውዖ ታሪኻዊ ቦታ እዩ ስለዚ ኣብዚ ካብ ባሕሪ መጽኦም ዝመጹ ዝነበሩ ዝተፈላለዩ ናይ ቀፍላይ መንገድታት ኣብዚ እምጎዱ ነይሮም ካብ ዝተዓኒዶም ድማ ካብ ደቡብ ካብ ቋሓይቶ ዝርከቡ ኣብኡ ይኾኑ ነይሮም ማለት እዩ ስለዚ ኣዝዩ ኣገዳሲ ስትራቴጂካዊ ቦታ ዝማዕበለ ስልጣን ኢልና ንጠቕሶ ንኽእል እቲ ናይ ቀዳማይ መዋዕል ቅድሚ ልደተ ክርስቶስ ክሳብ ኣብቲ መወዳእታ ሻብዓይ ክፍለ ዘመን ድሕሪ ልደተ ክርስቶስ ንዛረበሉ ኣሰራት እቲ ዝበዝሐ ትሕዝቶ እዩ ቀዲሙ ግን ኣብ ቋሓይቶ እውን ንነዊሕ ዘመናት ቅድሚ ዝብሎ ዘለኹ ዝዝርጋሕ ዝተፈላለዩ ኣሰራት ኣለዉ ወዲ ሰብ ነዚ ባህራዊ ልቃሒ ዝተጠቂሙ እውን ክነብር ጀሚሩ ገለ ካብቲ ኣሰራት ናይ በዓቲ ሳእል ውቕሮታት ኣብ ከርሲ ታሪኻዊ ቦታ ርከቡ ስለዚ ካብ ጥንቲ ትሒዙ ካብቲ ቅድሚ 5,000 ዓመታት ኢልና ንሓስቦ ኣትሒዙ ወዲ ሰብ ክነብሮ ጀሚሩ ኣብቲ ዝበልክዎ መዋዕል ናይ ቀዳማይ መዋዕል ቅድሚ ልደተ ክርስቶስ ክሳብ መወዳእታ ሻብዓይ ክፍለ ዘመን ድሕሪ ልደተ ክርስቶስ ግን ትጥርዝ ምዕባለ ናይቲ ስልጣነ ንሪእየሉ እዩ ኣብቲ ዞባ እውን ዓለማዊ ናይ ንግዲ መስመራት ወይ መርበባት ተሓቂፉ ድማ ፀኒሕና ንሪኦ በብሓደ ኣሰራት ነዚ ትሕዝቶ እዚ ይውክሉ ማለት ሕሉፍ ቁጠባዊ ባህላውን ትውክልታውን ርኤተ ዓለምን ቀዳሞት ሰባት ዘረድኡን ንዝተፈላለዩ እንስሳታት ዘቤትን ዘገዳምን ባህርያዊ ሃብትን ኣከባብን ዘንጸባርቕ ኣሰራት ናይ በዓቲ ኣሳእልን ውቕሮታትን ኣብ ከባቢታት ዓዲ ዓለውቲ ኢያሞ ላዕላይን ታሕታይን ሳሮ ናይቲ ብቋሓይቶ ዝፍለጥ ሰፊሕ ክፋል ምዕራባዊ ኣጻድፍ ኤርትራ ዝተሰነደ እዩ እዚ ዘለናዮ ቦታ ቋሓይቶ ኮይኑ ኣብ ቋሓይቶ ዓዲ ዓለውቲ ዝበሃል ቦታ ኣለና ኣብዚ ቦታ ዘለዉ ከዓ ናይ ኣኻውሕ ኣሳእል ንብሎም ብብዝሒ ንረኽበሉ ቦታ ናይ ክፋል ናይ ቋሓይቶ እዩ ናይ ኣኻውሕ ኣሳእል ክንብል ከለና ኣብ ኣኻውሕ ተሳኢሎም ወይ ድማ ተወቂሮም ንረኽቦም ኣሳእል እዮም እዚ ሰባት ቅድሚ ምምፃእ ናይ ፅሕፈት መልእኽቲ ንምስታድ ከምኡውን ነቲ ናይ መዓልታዊ ህይወቶም እንታይ ከም ዝገብሩ ነበሩ ንምግላፅ ዝጥቀሙሉ ነበሩ መንገዲ እዩ ኣብ ናይ ኣሳእል ኣኻውሕ ኣብ ኤርትራ ብብዝሒ ኣብ ዝተፈላለዩ ወገናት ናይ ሃገር ብብዝሒ ንረኽቦም ባህላዊ ውርሻ ናይ ሃገር እዩ ናብ ክልተ ይምቀሉ ኣብቲ ዓይነታት ኣሳእሎም ስእሊ ክንረክብ ንኽእል ኢና ከምኡውን ከምዚ ብዙሕ ሕጂ ንዕዘቦ ዘለና ውቕሮ ንብሎ ተወቂሮም ኣብቲ ኣእማን ንረኽቦም ኢና ኣብቲ ናቶም መልእኽቲ ከዓ ናብ ክልተ ተመሊሶም ይምቀሉ እዚ ከዓ ሓደ እቲ ሪያሊዝም ንብሎ እንተኮይኑ እዚ ከዓ እንታይ እቲ ኩንነት እቲ ከባቢ ዝገልፀና ድዩ ወይ እቲ ዝነበረ ክገልፀና ዝኽእል ከምኡውን ትርጉሞም ዘይንፈልጦም ብምልክታት ወይ ድማ ናን ሪፕሬዘንቴሽናል ንብሎም ዓይነት ናይ ሮክ ኣርት ኣለዉ ካብ ሮክ ኣርት ብዙሕ ኢና ክንርዳእ ንኽእል ንኣብነት ማሕበረ ቁጠባዊ ናይቲ ሰብ ከመይ ነይሩ ባህል ናይቲ ሰብ ከመይ ነይሩ ኣብኡ ክንዕዘቦ ንኽእል ኢና ካብኡ ዝተረፈ ከዓ ኣከባቢ ናይቲ ሕብረተሰብ ዝሰኣሎ ከመይ ከም ዝነበረ ቶምሶም ጥቀሙሎም ነበሩ እንስሳታት ከምኡውን እንታይ ሃድኑ ከም ነበሩ ካብ ናይ ኣሳእል ናይ ኣኻውሕ ክንርዳእ ንኽእል ኢና ኣብዚ ናይ ዓዲ ዓለውቲ
نريو نياقاوح أسأل كرنيهم كلنا نان representational دبلنا مزخاء ملكتهم بنوت أركرد أنا زيك ملكتات نركبينا أسر لنا بابينو سفران زن صبارق ما يسلطاني جرا بزي كازي نخوننت زنتصرو زتفلاليو مسلتات انسساتاتن بحرن أبناء أخوح أسأل توكيلو ميركبو ازت كونننتاوي نبلو ወይ ድማ رياليزم نبلو تاب ኣብቲ ዝነበረስ ክገልጸና ዝኽእል ማለት አንተ ያ ቀዲመ ገሊጽ ነይረ ካብ ናይ ስል ኣኻውሕ ብዙሕ ነገር ክነግረና ኽእል እዩ እዚ ማለት እቲ environment ወይ ድማ ኣከባቢ ከመይ ነይሩ እንስሳታት እንታይ ነይሮም even እቲ ስራሕ ናይቲ ሰብ ኣብ ቦጋሰ ድዩ ኣብ ሃደን ድዩ ዝነጥፍ ነይሩ ክሕብረና ኽእል እዩ ከምዚ ሕጂ ንዕዘቦ ዘለና ብዙሕ እንስሳታት ንርኢ ኣለና ብስእሊ ኣብዚ ስእሊ እዚ እዚ ኸኣ እንስሳ ዘገዳም ኣለዉ እንስሳ ዘቤት ኣለዉ ኣግማል ኣቡዑር حلفينا أبتخاء تلبيرو زمثل إنسا زقدام نرئ لنا إذا انتاي كحبرنا خيل أبز بوتازي وزحات إنساتات كم زنبورو توم سباتون أبو مواسة ينقطب خم زنبورو كحبرنا خيل مالدي كم تقدم قليز إير نبوركو أب إريترا بوزح ناي أقاو حسائل زلنا كساب حجي بتجبو كلكو عتزي قالوا اتناتهم علما أسات حق المحموش الشعامات تسائلهم كونوا خمس خيل يأمت مالدي ناي باحنا داستات صبنا قريد كدعدي زنرا أرحار حريد حم كوينا ابن صباريد بزينا تخبار تجاهري سنتنتاوي بوتا قحيتو بقلت صحفتي مستا نتنتاويان تمرامرتن نقادون بقولوة التفلت ناي نقد مأكل كوينا تولومي زبهال صحفي ناي الزمنن ريبلس اوف إريتريانسي زبهال ناي الزمن موكس نقادون كا نز مجلسي يدرع أبقى حيث تجاورو دهساساوي مصنعات مبزحتهم عبزي مجزاتي استخيل يوم استفلالي وساتنيات تمرامرتي نحفشاوي دهساس قحيتو زرقاحيو زلو تحستون صقاتاتون زتوكره استفلالي دهساس أكايدومن تنتاويان أسرات كلاليو كيلومن أسرات سنة انتاوي بوتا قحيتو كمود أتا 19 كفل زمنن مجمرتا 10 كفل زمنن جميرو كسند كيليو دحرنا صنس تجبره دهساساوي مصنعتي ناي أبز بوتا نيرو أب شان 1996 مالتي بإرتراويان كيلاتاتن ناي مس جرماناويان بتحبار قفع زبالة مصنعتات قبرو خيلهم نيرهم أبتز قبرو مصنعات ما بزح عزيز بزح زخانة بوتاتات كلالي خيلهم استفلا عليه تنتاوي أسرات كم فرسراس جزاو تخمزولون استفلا عليه صحفات كمزولون كرجاء خيلهم مالتي كاو حليفون بزعبا حفشاوي ندفي كم يجرو كم زعقبون كوتو زفتنوا الجزين يرو مالتي كم توساقي عبد كلتشان شعاتن كلتشان شدشان كلتشان شعاتن زوات مصنعاتي نيرو كم يجرو عدويس عقب كم زلو ازي حيتو عقب كم زلو كم يجرو بحفشاي كم يجرو بزقت الجنريشن ولدتات كسجر كم زغل زوات اما بس راح نيرو مالتي نتسعكن بزحن أب قحيتو استسند أسرات أب قمت بمتاو سنة انتاوي بوتا قحيتو حد خابتي زعبه مأكلات سلطاني قرن أفريقيا من بارو نردا قحيتو نقداون ممحدراون محاورات زت أمر من باروون كلاسيكاويت صحفاتن ديهروم استسندو أسراتن ينتصرو أفرني أفريقيا جددمي ناي خادرد ناي كبرد غور تاريخ اللو حيال خفالات سنة انتاوي أسرات قحيتو عبتي بخبابي سافيرا زفلت ممحدراوي كفال يركب استفلاليو حتبتاتن مخزن مياتن أكل ورشا نايزي سنة انتاو بوتا خوينوم التي بحتبي سافيرا زفلت ديقا دنك آبنت نايزي مدرخات تاريخيو نساتنا العدان بهزب تجقينا بالسلطان بحفشو زبوتا زلنا بسافيرا يزفلت عبزخات زبازي حكفال سنة انتي زركوبو لبوتاي إذا زلنا بوتا ديقا سافيرا تبهال إذا ديقا زي أساسا 7 متر قومت الله عمقو تخال على 3 متر خوينو عبد قدمي موال قدم لته كريستوسيا تسريحه ويكا تهانيصا
كالي فلينا زياخا اتي امان كهانصوا خلو كم زنري زلنا بزق قدمتنا دلو مالتي بخلته وغون تصريبا يا ماكتيمو مخنيات بتوانت دخونه ናይ መጣበቕ ነገር ስለ ዘይነበሮ መታን ክስጥምነት ከሎ ኢሎም ነቲ እማን ጸሪቦም እዮም ገይሮሞ በተወሳኺ እውን ከም ዝንሪኦ ዘለና እዚ ቦታ ማለት እዩ ኣብ መንጎ ኣኻውሕ ቀርቂሮም እዮም ሰሪሖማ ዘለዉ ብዘይ ካዚያ ዲጋ እዚኣ ዓባይ ዲጋ ብዘይ ካዚያ ኣስታት 21 ንኾና ራሕያታት ኣለዋ ኣብዚ ከባቢ ነዚ ከባቢ ዘገልግላ ጎኑ ጎኑ ዝውን ካብ ኣኻውሕ ዝተነደለውን ናይ ማይ መኻዚኖታት ኣሎ መኽዘንታት ኣሎ ዝተፈላለየ እዚ ዝኾነሉ ምኽንያት ከዓ ኣብዚ ምብራቃዊ ኣጻድፍ ስለ ዝኾነ ምስቲ ደለዎ ሓደ ማይ ነቲ ህዝቢ ኣብዚ ማይ ገይሮ ማለት ይጉልጉልን ነይሮም ኣብዚ ብተወሳኺ እንታይ ክንርኢ ንኽእል እዚ ቅድሚ ቀዳማይ መዋዕል ቅድሚ ልደት ክርስቶስ ተሰሪሑ ንብሎ ዘለና ኣብዚ ሕጂ እቲ ብልሒ ናይቶም ሰባት ጥበብ ናይቶም ሰባት ህያው ምስክር ዘርእየና ማለት እዩ ምክንያቱ ኣብ መንጎ ክልተ ኣኻውሕ ከምዚ ገይሮም ምስርሖም ኣዝዩ ፍሉይ ነገር እዩ ብተወሳኺ ኣብዚ ቅድሚታ ወገን እውን ተርእይና ናይ መደብን ናይ መውረድን ኣስካል ኣለዋ ፍሉይ ዝገብሮ ስኻ ማለት እዩ ናይ ሃገረይ ግርማይ ክብረይ ኣብ 1980ታት መወቆላዊ ኣታናንጻ ናይ ዲጋ ሳፊራ ዘይሓለወ ናይ ጽገና መስርሕ ተገይሩ ምንባሩ ዝፍለጥ ኮይኑ ኣብ መልክዕን ምህንድስናዊ መወቆላውነትን ኣሉታዊ ምስሊ ዝገደፈ እዩ እምነበሎ ሓወልቲ መጠራ ልዕሊ 4000 ዓመት ገይራ ወሓይተ ካብ ስነ ጥንታዊ ትሕዝቶታት ቋሓይቶ ከይወፃና ኣብ ከውሒ ዝተነድሉ መቓብራት ገለ ካብቶም ሰሓብነት ዘለዎም ሓድግታት እዮም እቶም ኣብቲ እዋን ዝነበሩ ሰባት ምስ ኣከባቢ ብምዝማድ ዝነበሩ ናይ ጥበብ መንብሮ ባህርያውያን ኣኻውሕ ብምንዳል ከም መኽዘን ማይን መቓብራትን ይጥቀሙሉ ብምንባሮም ንብልሖምን ጥበቦምን ዘንጸባርቕ እዩ ብመቓብር ግብፂ ዝፍለጥ ኣሰር ጥንታዊ መቓብር ከም ኣብነት ምጥቃስ ይከኣል እዚ መቓብር እዚ ኣብ 1894 ብሽዋንፍረስ ዝተባህለ ተመራማሪ ስነ ጥንቲ ጀርመናዊ ማለት እዩ ኣብዚ ቦታ ዳህሳስ ብምግባር ክርከብ ተኻኢሉ ማለት እዩ እሱ ዳህሳስ ኣብ ዝገበረሉ ኸ ክሳብ 7 ዝኾኑ ኣስከሬናት ኣብዚ መቓብር እዚ ረኺቡ ካብቶም 7 ዝረኽቦም ኣስከሬናት ከ እቶም 32 ናብ በርሊን ከም ዝወሰዶም ሰነዳትና ይሕብሩ ኣብዚ ቀረባ እዋን ብዝተኻየደ መጽናዕቲ ኸ ካብቶም 32 ኣስከሬናት እቶም 29 ኣብ ጽቡቕ ኩነታት ከም ዘለዉ እዩ ዝፍለጥ እዚ ንሪኦ ዘለና መቓብር ኣኻውሕ ብምንዳል ቅርፂ ብምውፃእ ዝተሰርሐ እዩ እዚ ኸ ምስቲ ቅድሚ ድራእናዮ ኣኻውሕ ብምንዳል ዝተፈላለየ ዝጥቀምሉ ዝነበሩ ንኣብነት ናይ ማይ ማዕቆሪታት ከምቲ ድበናዮ እዚ ኸ ሓደ ካብኡ ኮይኑ ብመቓብር ግብፂ ዝፍለጥ ብፍሉይ ቅድም ጥበብን ዝተሰርሐ እዩ ንውሽጢ ክንኣቱ ከለና ኸ ኣብኡ ብዝተወቀረ ፍሉይ ምስልታት ኣሎ ብተወሳኺ ንውሽጢ ብንኣትወሉ እውን ብየማን ፀጋሙ ውሽጥ ድበለ ናይ መቓብር ሰፈራት ኣለዎ እንደገና መውፅእ መደየብን እውን ኣስካላ ዝመስል ኣለዎ ማለት እዩ መርገፅና ኢሉ نفتحن حقل قطع حسو كندي سنة صحوف زي برسو كندي مذكرات زي احساسو قدامات مسجدات النفرسو مقليا زي أسرات حولتتاتن عبيت هنصاتاتن كمون ሕብረተሰብ ዝነብሮ ዝነበረ ኣባይትን እውን ኣካል ኣብዚ ከባብን ካልእን ክፋል ቋሕቶ ዝርከቡ ኣስራት እዮም እዚ ዘለናዮ ቦታ እታ ቤት መቕደስ ኢና ንገልጾ ክፋል ናይ ቋሕቶ ኮይኑ ከምዚ እንዕዘቦ ዘለና ዝተፈላለየ ዓይነት ዕኑድን ሓደ መድረኽ ወይ ፖዲየምን ከዓ ክንሪኤሉ ወይ ብቐሊሉ ክንዕዘበሉ ንኽእል ስፍራ እዩ ማለት እዩ እዛ ቤት መቕደስ እዚኣ 9.30 ብ11.80 ሜትሮ ጎንን ቁመትን ዘለዋ ቤት መቕደስ ኮይና እቲ ንሳ ትርከበሉ ክስታይ ከዓ እቲ ሞኑሜንታል ፖዲየም ንብሎ ወይ እውን እቲ ዕብይ ዝበለ መድረኽ ኣለዎ ማለት እዩ ኣብ ልዕሊ እቲ መድረኽ ከዓ እዞም ብቐሊሉ ክንዕዘቦም ንኽእል ዕኑድ ሰፊሮም ንረኽቦም ማለት እዩ ኣብዚ ከም ዝንዕዘቦ ዘለና 4 ዕኑድ ይሃልው እምበር ኣብ ከባቢኡ ብዙርኡ ብዙሓት ዕኑድ እውን ወዲቖም ክንሪኦም ንኽእል ኢና ማለት እዩ እዚ ከባቢ ከም ሓደ ኣብ ምብራቃዊ ኣጻድፍ ከበሳታት ሃገርና ዝርከብ ቦታ ከም ምዃኑ መጠን እዚ ቦታ እዚ በቲ ሳንድስቶን ወይ እውን ትሕፃዊ ኣኻውሕ ኢልና ንፅውዖ ዓይነት ኣኻውሕ ዝቆመ ከውሒ ዝመፅኦም ንዕኦም ብምፅራብ ከዓ ኣብ ከምዚ ዓይነት ደረጃ ይበፅሕ ማለት እዩ ኣብ ኣገባብ ኣነዳድቓ ናይቲ ፖዲየም እንተሪእና ጋድማዊ ቅርፂ ዘለዎ
ኦብሎንግ ንብሎም ወይ ከዓ ውጥውጥ ሽልሕ ዝበሉ ዓይነት ዓበይቲ ኣኻውሕ ብምግባር እቲ ፖዲየም ድሕሪ ምንዳቕ ናብ እዚ ኣብ ዘሎ ዕኑድ ንበፅሕ ማለት እዩ እዞም ዕኑድ እዚኦም ናይቲ ክጠቕሶ ዝፀናሕኩ ሕፃዊ ኣኻውሕ ወይ እውን ሳንድስቶን ንብሎም ካብኡ ተፀሪቦም ዝወፁ ኮይኖም ከምዚ ንሪኦ ዘለና ኣብቲ ሓንቲ ዓንዲ እቲ ክሳድ ወይ እውን ዱኳ ንብሎ ብቐሊሉ ክንሪኦ ንኽእል እዚ ከዓ ነቲ ናሕሲ ክስከም ዝተገብረ ዲዛይን ማለት እዩ ብሓፈሻ እዚ ምብራቃዊ ከበሳታት ናይ ኤርትራ ምስቲ ኣብ ካብ ወደብ ኣዱሊስ ኣትሒዙ ስጋዕ እዚ ከበሳታት ኤርትራ ዝተፈጥረ ንግዳዊ ምትእስሳራት ንሱ ዝወለዶም ወይ እውን ብናቱ ፅልዋታት ዝመፁ ስነ ህንፃዊ ሜላታት ከርእየና ይኽእል እዩ ማለት እዩ ኣብዚ ተመሳሳልነቶም ካብ ኣዱሊስ ኣትሒዝና ስጋዕ ኣቋሓይቶ መጠራ ከስከሰ እውን ዝተመሳሳለ ዓይነት ዲዛይን ወይ ዝተመሳሳለ ዓይነት ሜላታት ናይ ስነ ህንፃ ብቐሊሉ ክንዕዘብ ንኽእል ማለት እዩ ኣብዚ እቲ ቀንዲ ዘመላኽተልና ነገር ከዓ እቲ ኣገባብ ኣተሃናንፅኡ ነቲ ድሕሪ ቀዳማይ መዋዕል ድሕሪ ልደተ ክርስቶስ ብፍላይ ከዓ ካብ ቀዳማይ ክፍለ ዘመን ስጋዕ ሻውዓይ ክፍለ ዘመን ኣብዚ ከባቢ ምስ ንግዳዊ ምትእስሳራት ንጥፈታት ዝዓንበበ ስልጣነ ናይ ከበሳታት ኤርትራን ምስ ኣዱኒስን ብምጥማር ኣብዚ ዝተፈጥረ ወይ እውን ኣብዚ ዝዓንበበ ስነ ህንፃዊ ትሕዝቶ ስነ ህንፃዊ ምዕባለ ከርእየና ይኽእል ማለት እዩ ብሓፈሻ ብቋሓይቶ ንዝተፈላለየ ጥቕምታት ዝውዕሉ ስነ ህንፃዊ ስራሓት ክንረክብ ንኽእልና ቤት መቕደሳት ክኾኑ ይኽእሉ እዮም ንምምሕዳራዊ ንጥፈታት ዘገልግሉ ሳልሳይ ከዓ ንናብራ ዝኾኑ ህንፃታት ብቐሊሉ ኣብዚ ከባቢ ክንረክብ ንኽእል ከምዚ ዓይነት ስነ ቅርፃዊ ትሕዝቶ ወይ እውን ስነ ህንፃዊ ትሕዝቶ ዘለዎም ዝተፈላለዩ ቦታታት ከዓ ኣብ ላዕላይ ሳሮ ታሕታይ ሳሮ እሽካ ኣስባቶ ብዝርግሐ ብብዝሕን ክንረኽበሎም ንኽእል ማለት እዩ ሶፋር ከዓ ኣብዚ ርኢናዮ ከም ዘለና እቲ ስነ ህንፃዊ ትሕዝቱ ንምዕባለን ነቲ ጥርዚ ምዕባለ ናይዚ ከባቢ ናይ ቋሒቶ ፕላትዩ ብቐሊሉ ከረዳእና ይኽእል ማለት እዩ نركد مراكب إريترا روحك معدو بحري الساقرة بعال مرسى تخلي الناقرة بعال مرسى فاطمة يحبرة أصير لنا بابا يوسف ران زنت بارق ما يسلطاني جرا ካብዚ ብዘይፍለ ጽሑፋዊ ሓድግታት ኣካል ሃብታም ትሕዝቶ ስነ ጥንታዊ ኣስራት ቋሓይቶ እዮም ምስ ፋልማዊ ምዕባለ ፊደላት ግእዝን ሳባውን ዝተኣሳሰሩ ኣብ ኣኻውሕን ኣእማንን ዝተወቕሩ ጽሑፋት ከዓ ንጥርዘ ምዕባለ ሕብረተሰባት ኣፍሪቃ የጉልሑ ዛንታ በለው ከለው ናይቀደመ ካብ ቅርኒ ኣፍሪካ ዝገደመ ናይ ሃገረይ ግርማይ ክብረ ስነ ጥንታዊ ኣስራት ቋሓይቶ ከምዚ ዝተዓዘብናዮ ሓይለ ኣስራት ጥንታውያን ኣባይትን ሓወልትታትን ጽሑፋዊ ሓድግታትን ሓጽብታትን ዝሓቆፈ ኮይኑ ኣብቲ ቦታ ዘንጸላሉ ዘሎ ባህርያውን ሰብ ሰርሖ ሓደጋታትን ግን ክምእዘን ኣድላይ እዩ ቅርሲ ኩሉ ግዜ ተነቃፊ እዩ ኣይሕደስን እዩ ምስ በረሰ ኣብ ዝነበሮ ኣይምለስን እዩ ክትመሰውን ኣይትኽእልኒ ኢኻ ከቢድ ስራሕ እዩ እቲ ባህርያት ናይ ቅርሲ ኮም እዩ ኣብዛ ሕጂ ዘለናያ ቦታ እዚ ናይ ቅድምን እዚ ናይ ሕጅን ዘሎ ኣባይቲ ኣብ ማእከል ኣባይቲና ንርከብ ዘለና ብሓንሳእ ኸይድ ኣሎ ግን እቲ ናይ ትማል ኣብ ሓደጋ ኣሎ እቲ ሓደጋ ናቱ እንታይ እዩ ሓደ ሰኣና ኣፍልጦ እዚ ምናልባት እዚ ገዛውቲ እዚ ቅድሚ 50-60 ዓመት እዩ ናብዚ መፅኡ እቲ ካልእ ግዜ ግን እዚ ናፃይ ነይሩ ማለት እዩ ስለዚ ኣብዚ ምምፃእ እንታይ ከርእየካ ካብ ዝኾነ ሓደ ነቲ እምኒ ጽቡቕ እምኒ ዝተወቕረ ዝተጸርበ እምኒ ንመንደቕ እጥቀምሉ ንገዛውቶም እጥቀምሉ ወይ እውን ኣብ ርእሲኡ ገዛ ሰርሑ ተሰርሐሎ ስለዚ ብኸምዚ ኣብ ሰካፊ ኩነታት ከም ዘለና ክገልጽ ስለ ዝደልኹ ማለት እዩ ናይ ሃገረይ ግርማይ ክብረ ታሪክ አለሁ ሓቢሩ
ኣብ ስነ ጥንታዊ ቦታ ቋሓይቶ ምስ ምዕባለን ከተማውነትን ተዛሚዱ ዘስፋሕፍሕ ዘሎ ስፍራታት ኣካል ናይ ዝዕንወት ብምዃኑ እምበኣር ኣብ መጻኢ ዝንደፍ ናይ ምሕደራ ውጥን ንምዕባለቱ ቦታን ዕቃበ ስነ ጥንታዊ ኣሰራትን ከሳኒ ይግባእ ሕጂ ዝዓቀብ ድሕር ኮይኑ ኣፍልጦ ክህሉ ክእል ኣለዎ ናይ ምርዳእ ዓቕሚ ክህሉ ክእል ኣለዎ ምክንያቱ ካበይ መፅኡ መን እዩ ነይርዎ ብኸመይ ከይዶም ብኸመይ ከዚ ተረፍናቶም ኣሎ ኣሰራትናቶም ክልዕቅብ እንተን ኮይና ናይ ቅድም ከይሓስካን ናይ ድሓረት ሓስናኻ ማለት እዩ ዝምልከቱ ኣካል መፅኡ ክዋዕታት ይገብረሉ ካሎ ገብረሉ ክሳብ ሽዑ ግን ንሕና ናይ ምዕቃብ ባህርያት ክህልወና ክእል ኣለዎ እዚ ህዝቢ እዚ ኣፍልጦ ክህሉ ክእል ኣለዎ ናቱ ምዃኑ ክርዳእ ክእል ኣለዎ ማለት እዩ ዝኾነ ነገር መፅኢኻ ኩዒትካ እምኒ ምሳር ዘይኮነ ዝኾነ መፅኢኻ ሓመድ ምሳር ዘይኮነ እዚ ስንታይ ነይርዎ ብኸመይ ከይዕቀብ ኣሎ ብዙሕ ነገር ኣሎ ብዘይ ምሕር ከይድና ማለት እዩ ከተማ ዓልቶ ዘይኩም ኣለኹም ኣብዚ ኩሉ ሪኢኹም ኣለኹም ሕማቕ ይሃለዎ ኢኹም ኣለኹም ዓልቱ ኣለዎ ክሳብ ሽዑ ግን ንሕና ናይ ምዕቃብ ባህርያት ክንገብር ኣለ 32 ዓመት ኣብ ዝገብር ከለኹ ኣነ ብዙሕ ነገር ርአ ዝተበላሸወ ነገር ርኢና ከም ብሓድሽ ከሎ ርኢናዮ ንምንታይ እያ ድሕር ከይድኩ ኣይመለሰካን ንሕና ኸ ንዋስኣሉ ንኹም ኢና ከይከደና ኢና ትኻልእ በዓል ሞያ ኣለዎ ክኢላ ኣለዎ መዓልቱ ኣለዎ ንሕና ግን ክሳብ ዘለታ ቦታ ግን ናይ ምዕቃብ ባህርያት ክህልወና ክእል ኣሎ ነዚ ህዝቢ ኸ ናጎሳጉሶ ኣለና ሕጂ መሊሰወን ኣብ 5 ምሕደር ከባብታት ኣለዋና ና ፀገም ዘለና እንታይ ኢና ኣብ ሳፊራ ጥራይ ተዕቃበ ዘሎ ኣብ ካልእ ዕቃበ ዝበሃል የለን ካብ ካሪዎሳ ጀሚርካ ክሳብ ስቢር ራሶ ክሳብ መሰግሎ ዞላ ክሳብ ጊላ ዘሎ ካብታት ሓለዋ ዝበሃል ስለ ዘይብሉ ዝምልከቱ ኣካል ነፍሲ ወከፍ ከባቢ ሓለዋን ድሕር ገይሩሉ ሓደ ፈላ ድሕር ገይሩሉ ኸ ናይ ምዕቃብ ባህርያት ፍሉይ ርዱ እዩ ማለት እዩ ከዘይ ኮይኑ ግን ክፀዓን እዩ ክኸይድ እዩ ክበላሸ እዩ ግን ኣለና ዘይኮነ ነይሩና ዘይኮነ ኣለና ክንብል ክንክእል ኣለና ማለት እዩ نبلو حاولت مطرة لعلي 4000 عمد غيرة وحايتو خسكسي مسكرة بس هدول الزت أساسرة نيرن قدم مراقب ريترا روحوك معدو بحري بالساقرة بعال مرسى تخلي الناقرة بعال مرسى فاطمة يحبرة أصير لنا بابا يوسف ران زين طبارق ما يسلطاني جرا ስነ ጥንታዊ ቦታ መጠራ በለው ከለው ገለ ካብቶም ጥንታውያን ኣሰራት ክብሳታት ኤርትራ ኮይኖም ካብ ከተማ ኣስመራ 136 ኪሎ ሜትር ንሸነኽ ደቡብ ኣብ ጥቓ ከተማ ሰንዓፈ ተደኪኖም ይርከቡ ስነ ጥንታዊ ቦታ መጠራ በለው ከለው ኣብ መድረኻት ቀዳማይ መዋእል ቅድሚ ልደተ ክርስቶስ ክሳዕ መወዳእታ 7ይ ክፍለ ዘመን ድሕሪ ልደተ ክርስቶስ ኣብ ሰሜናዊ ክፋል ቀርኒ ኣፍሪቃ ዝዓንበበ ስልጣን እዩ ስነ ጥንታዊ ቦታ መጠራ ኣብ ስትራቴጂያዊ መስመር ካብ ክብሳታት ሰሜናዊ ክፋል ቀርኒ ኣፍሪቃ ናብ ገማግም ባሕሪ ዝርጋሕ መስመር ተደኪኑ ብምንባሩ በተሓደ ወገን ንሕርሻዊ እቶት ኣብ ዝኻዕብት ቅርጻ መሬት ድማ ብምዕንባቡ በትኻልእ መልክዑ ዝሓለወ ማእከል ስልጣን ክኸውን በቂዑ እዩ ኣብ ስነ ጥንታዊ ኣስራት ዝረኣዩ ውጥን ከተማ ነዞም ሓድግታት ዘነጽሩ ኮይኖም ንብልጽግናን ዕብየትን ናይ ታሪኻዊ ቦታ የረድኡ ዘለና ቦታ ስነ ጥንታዊ ቦታ መጠራ ወይ በለከለውን ኢሉ ዝጽዋዕ እዩ ኣብዚ ቦታ እዚ ኣብቲ ቀዲምና ክንዛረበሉ ዝቐነና ኣብ ሓደ መስመር ናይ ንግዲ ኣብ ቀርኒ ኣፍሪቃ ዝነበረ ብፍላይ ኣብቲ ካብ ቀዳማይ መዋእል ድሕሪ ቅድሚ ልደተ ክርስቶስ ክሳብ እቲ መወዳእታ 7ይ ክፍለ ዘመን ድሕሪ ልደተ ክርስቶስ ዝነበሩ ፍጻሜታት ናይ ታሪክ ኣብኡ ዝሕቆፍ ታሪክ ዘለዎ ቦታ እዩ ስነ ጥንታዊ ቦታ መጠራ وحده زاب قداس مسمر تدوكين بمهلاو حده درينا يوتي أكبابياوي أكمام تنايتي ناي تاريخ وطاون بأبت خباب زلو بوطات تخبيرو أو حده ناي جول نروح بو سلطاني بوزح ملكيتات من سلطانه ودسب كعمل بزح جزرق وحيتاتي حده خابتي أبحرشان مباسن تمركزو جهرون كتماتات إلنا نتوع بتي نايت وان غزي ناي كتماتات أقلال أربان سنترز نولم وي ما أخلات سلطاني إلنا نتوع
كهون زخل رقحيتات الله بزخبابه مالتيو تزعبي لقحيت كل شيء قمت نقوله تي متأسسار نايزي بوتازون مستي سجرة بحراوي نقداوي بحلاون متأسسرات نايزي زوبا أو زمر كوسي زت تزعبي رقحي خوينو كابز من مقاس تا متراوي بلو كلو إلا نتصبع سنة انتاويت بوتا أبز جزيات زد توسكوا نستفى على لي ملكاتنا تاريخ حزيلة خطعم بكي إلى مالتيو كما حدا ما أخل سلطانة ما أخل سلطانة نقول نكلنا وشتو زولو تحشتات مرأي قداسي مثلا أكل نايت زنبر نقداون بحلاون متأسسارات نزفوت أرو زبيتاون ناي سجرة بحراون تلوات عدما أب مبزح توم أبز بوتا زنريو معسرات توكلوا يركب مالتيو لذي كم ما أخل سلطانة وي كم حدا ختمه 40 سنتر لنا نصوعو بصفال عليه هنصاتات አለው ቶም صفال عليه هنصاتات نصفال عليه معلاتات ዝወልዩ ኣብ ሓደ ውጥናይ ከተማ ድማ ተወኪሎም ንረኽቦም በዚ ኣብቲ ንሪኦ ዘለና ጎልጎል ብብዝሒ ናይ ዚኦም ህላው ኣብ ሓደ ናይ ከተማ ውጥን ወይ ናይ ማእኸል ስልጣነ ውጥን ሓልዩ ዝዓምበብ زميتم كله كبور تريد ናይ ባሕነ ዳስታት ሰብነጋሪት ከዳዕግ እዚ ስነ ጥንታዊ ቦታ ካብ መበል 19 ክፍለ ዘመን ጀሚሩ ኣቓልቦ ኤውሮጳውያን ተመራመርትን በጻሕትን ክስዕብ ዝጀመረ ኮይኑ ዝተፈላለዩ ክፋላት ስነ ጥንታዊ ኣሰራቱ ድማ ንጽሑፋዊ ሓድግታት ስነ ህንፃዊ ጭብጥታት ዝተፈላለዩ ናይ ካይላ ስራሓት ስናቲምን ካልእን ሓዚሉ ኣብ መበል 19 መጀመርታ 20 ክፍለ ዘመን ክስነድ ተኻኢሉ ይኹን እምበር ድሕርቲ ኣብ 1960ታት ኣብ ግዜ መግዛእቲ ዝተኻየደ ናይ ዳህሳስን ኩዕታን ንጥፈታት ብዙሕ መረዳእታታት ዓብዩ እዩ እቲ ኣብ 1960ታት ኣብ መጠራ ዝተኻየደ ስነ ጥንታዊ ኩዕታታት ብሓፈሻ ንፍርቂ ናይቲ ህንፃዊ ስራሓት ቀዳማይ መዋእል ድሕሪ ልደተ ክርስቶስ ዝተንከፈ እዩ بمنصور استخايده سفيح ناي كعتا نطفتات كا نقد هنصان كالئ نغراوي أسراتن زي سنة انتاو بوتا نمفتاش أخيلوم نسجر بحراوي نطفتات نقدي زرد أسرات كومون عم مدرخ قدامي موائل دحر لدة كروستوس زفرين عبز بوتاز ترخبن سناتيم نمدرخ قدامي موائل دحر لدة كروستوس نمفلات زحق زخوينو تسنيد ويركب دحرو تزعابي ناي مصنعتها سرح زمته كاب 1959 كسب 1970 زنبره بفرنساوي فرانس أنفريس تجبره ناي مزنعتي سرحي مالتي إذا كانوا كريم ناصنة كابزلو ناي سرحتي سنتنتي تزعمه تسافح ناي مزنعتي مدك ساب كريم ناصنة زنبرك ساب شجعت من 9 مالتي سلازي فرانس أنفري بمولنا ناي منجست إثيوبيا يو نزوت هذه حيروة نعسرت عم زاكلي وكفحر كيلو استفعل عليه ورخبتاتون كلالن كركم زخالي مالتي العلو غلو نزي سفحت نايز وتازي كفلطو خيلو نزي زفحار وتخاني ابزحت درجاتات كما اقولو خيلو مالتي انت معربا وكن زبال زلو خبابي ناي تحتواي درب حبرسب كبلوك مخانو كلالي خيلو دحرو خاو زغصلت ناي معكلاي درب زنور محبرسب قمطلو خم زنور خلالي خيلو مالتي كابو قتلو تم العلوت دربي نايت اكل نايت حبرسب يلو زو قصرم زغموتهم وين ناتهم سفرة كالالي غيلو بيت كريستيانات مقابراتهم على اليوم مالتي حبشاوت سئلنا يتوتا كم زغير خو خيلو كابو حليفت كم توسخ سو زغبرو بزح زبله ناي كايلا سرحاتاتهم كصنعن كمرامن كيلو مالتي زرغبو زنبره ناي كايلا سرحاتاتهم مستن كالوت اب زخاب زلو ناي كايلا سرحات ازاميدو كزامدو زخالي مالتي كالو بزحت سناتيم رخيبي بزحت سناتيم كساميتو سنزاخلو سناتيم كم درخبي يمسكر كابتم زرخبون بزحت سناتيم قاليهم كاني كاب سجر بحر زمتو ناي رومان منبارهم على اليوم مسكرون مالتي قال نصحفات زملكتون رغيبيو نعملت كبشيش بلاكسيلو ابيلوم زلو نعشتو ابنا صفيح مني نصلي مني صحفو بركت زبلو سومكم كم درخبه انفري يغلص مالتي كاب حاليفو ابزي غوال ساينس بالون مقابرات مخانو زغلطوم كاب ابني تنديلهم استسرحوا مقابرات كم زلالين كم زرعينون يمسكر مالتي لازم كلهم لو صحنا مزنعتات بمولو اغزي مغزاتي استغبر خوين نتم مغزاتي وين نتم غزاتي زغلغل تفتاتي نيرو مالتي
ስለዝኾነ ድማ ብሙሉእ እቲ ኣብዚ ዝተረኽበ ፍራንሲስ ኣንፍሬ ዝረኽቦ ብሙሉእ ኣብ ኢትዮጵያ እዩ ዘሎን ኢትዮጵያውያን ኢሉ ስለዝሰርሐ ማለት እዩ ስነ ጥንታዊ ቦታ መጠራ ብዘይካቲ ናይ ቀዳማይ መዋእል ድሕሪ ልደተ ክርስቶስ ኣሰራትን ንቀዳማይ መዋእል ቅድሚ ልደተ ክርስቶስ ዘነጽር ስራሓት ካይላ ጽሑፋዊ ሓድግታት ትእምርታዊ ኣብነታት ተርኺቦም እዮም ካብ ማእከላይ ባሕሪ ብንግዲ ከም ዝመጸ ዝፍለጥ ብኣምፎራ ዝፍለጥ ናይ ካይላ ስራሓት ብመሳቕል ዝወቀቡ ኣብ መጠራን ከባቢኡን ከምኡን ሰሜናዊ ክፋል ቀርን ኣፍሪቃን ዝፈረዩ ዓታሩ ከምኡን ካብ ሰፊሕ ክፋል ህንዳዊ ውቅያኖስ ዝመጸ ዝተራቐቐ ናይ ካይላ ፍርያት ንስግረ ባሕራውን ዘቤታውን ምትእስሳራት የነጽር እቲ ንመድረኻት ቀዳማይ መዋእል ድሕሪ ልደተ ክርስቶስ ዘንጸባርቕ ሰፊሕ ክፋል ስነ ጥንታዊ ኣስራት ታሪኻዊ ቦታ መጠራ ንዝተፈላለየ መልክዕ ህንጻታትን ኣገልግሎትን ዘረድእ ኮይኑ እቲ ህንጻታት ንማሕበራዊ ፍልልያትን ዝምድናታትን ዘመልክት ንሃይማኖታውን መንፈሳውን ንጥፈታት ዝውክል ምንባሩ ዝተገብረ መጽናዕታት የእንፍት እዚ ዘለናዮ ቦታ መጠራ ኮይኑ ኣብ መጠራ ብምርምራዊ መጽናዕቲ ሰለስተ ንሃይማኖታዊ መዓላታት ዘገልግላ ህንጻታት ከም ዝነበራ ይፍለጥ ሓንቲ ካብን ድማ እዛ በዚ ድሕሬና ዘላ ዓባይ ቤት መቅደስ እያ ማለት እዩ እዛ ቤተክርስትያን እዚኣ ብቅዲ ባዘሊካ ዝተሃንጸት ኮይና ባዘሊካ ክንብል እንከለና ወይ ቅዲ ባዘሊካ ተርቢዕታዊ ቅርጽ ዘለዎ ህንጻ ኮይኑ እቲ ተርቢዕታዊ ቅርጽ ናይዛ ቤተክርስትያን እዚኣ ከዓ እቲ ግፍሑ ማለት 22 ሜትሮ ብ13.5 ሜትሮ ግፍሕ ኣለዋ ማለት እዩ እዚ ዕቤታ ከርእየና ይኽእል ማለት እዩ ኣብ ቅዲ ባዘሊካ እቲ ቤተክርስትያን ወይ እውን ቤት መቅደስ ሰለስተ ክፋላት ኣለዎ እቲ ማእከላይ ክፋል ወይ እቲ ሰንትራል ኔቭ ንብለሎ ብክልተ ኮላተራል ኔቭስ ወይ ብክልተ ብየማኑን ብጸጋሙን መንበረ ምእመናን ኣለዎ ማለት እዩ ብዘይኩውን እቲ መንበረ ታቦት ንብሎ ወይ እውን ተኣፕስ ኣለዋ ማለት እዩ ብዘይቡውን በቲ ምብራቃዊ ሸነኹ ንጥምቀታዊ መዓላ ባፕቲስተሪ ዝጥቀሙሉ ጋብላ ኣለዋ ማለት እዩ እዚ ጋብላ እዚ ከዓ ብክልተ ሸነኹ ሲሜትሪካሊ ወይ እውን ብውዱን መልክዑ 6 ደረጃታት ዘለዎ መዳያይቦ ዘለዎ ሓደ ናይ ጥምቀት ስፍራውን ኣለዋ ማለት እዩ ዛንታ በለው ከለው ናይ ቀደመ ኣብ ቀርኒ ኣፍሪካ ዝገደመ ናይ ካገረ ግርማይ ክብረ ካብ ሓሙሻይ ክሳዕ ሻውዓይ ክፍለ ዘመን ድሕሪ ልደተ ክርስቶስ ከም ዝተሃንጹ ዝእመነሎም ህንጻታት ኣብያተ መቕደስ ምስቶም ኣብ ኣድሊስ ዝተረኽቡ ተመሳሰልቲ ህንጻታት ዝጠንተው ህንጻታት ወይ ናይ መጀመርታ ጭብጥታት ኣብ ሰሜናዊ ክፋል ቀርኒ ኣፍሪቃ ምዃኖም ይግለጹ ኣብዞም ኣብያተ መቕደስ ዝረአ ኣሰራት ምውሳብ ምዕባለ ዘቤታዊ ቅዲ ህንጻ ምስ ጽልዋታት ናይ ባይዛንታዊ ዓለም ዘጉልሕ ኣብነታት እዩ እዚ ዘለናዮ ቦታ መጠራ ታሪኻዊ ቦታ ኮይኑ እዛ ዘለናያ ስፍራ ከዓ ናይ መቃብር ኣሰራት ዘለዋ ናይ ኣኻውሕ መቃብር ማለት እዩ እዚ ዘለናዮ ቦታ መቃብር ኮይኑ ብሓፈሹ እዚ ዘለናዮ ዝዓበየ ህንጻ ከዓ ንመቃብራዊ ንጥፈታት ወይ ንመቃብርን መቃብር ዘገድሱ ሃይማኖታዊ ንጥፈታትን ዝካየደሉ ህንጻ እዩ እዛ ዘለኹዋ ሓንቲ ካብተን ኣብ መጠራ ዝተረኽባ ልዕሊ 8 ዝኾና ናይ መቃብር ኣሰራት ሓንቲ ኮይና ከባቢ ኣብቲ ዝዓመቑ ክፋላን ከባቢ 4 ሜትሮ ዕምቆት ኣለዋ ማለት እዩ እዛ ዘለናያ ስፍራ 14 ቅጻላታት ዘለዎ መዳያይቦ ብምጥቃምካ ነቲ ኣብ ታሕቲ ዘሎ ክሪፕት ወይ መቃብር እንረኽቦ ንኽእል ማለት እዩ ብሓፈሻ ነዛ ዘለናያ ክፋል መቃብር ንምስራሕ ዝተጠቀሙሉ ስነ ህንጻዊ ጥበብ በዚ ናይ ሕጻዊ ኣኻውሕ ንብሎ ወይ ሳንድስቶንስ ዝበሃል ዓይነት ከውሒ ዝተነድሉ ኣዝዮም ዓበይቲ ብሎካት ናይ እእማን ኮይኑ ጋድማዊ ቅርጽ ዘለዎ ኣገባብ እናዳደቃ ከዓ ይጥቀሙ ማለት እዩ ብሓፈሻ ብመጠራ ልዕሊ 8 ዝኾኑ ናይ መቃብር ኣሰራት ተረኺቦም እዮም እዚ ዘመልክቶ ከዓ ንዕቤትን ንስልጣንን ንጥርዚ ምዕባለን ናይዛ ከተማ የርእየና ማለት እዩ ብሓፈሻ መጠራ ከም ሓደ ኡርባን ሰንተር
እዚ ኣብ ዘሎ ስነ ህንፃዊ ስራሓት ንዝተፈላለየ መዓላታት ውዕል ማለት እዩ ከምቲ ኣብ ኣዱሊስ ኣብ ቋሒቶ ዝራናዮ እዚ እውን ካብኡ ብዘይፍለ ንዝተፈላለየ መዓላታት ዘውዕሉ ዝተፈላለዩ ዓይነታት ህንፃ ዝተፈላለዩ ዓይነት ቅዲ ናይ ኣነዳድቃ ከዓ ይጥቀሙ ማለት እዩ ንሃይማኖታዊ ምምሕዳራዊ ከምኡ ንመንብራዊ ንጥፈታት ዝጥቀሙሎም ዝተፈላለዩ ዓይነት ህንፃታት ከዓ ኣለውና ማለት እዩ ነፍሲ ወከፍ ህንፃ ከዓ ምስቲ ዝህቦ ኣገልግሎት ወይ ምስቲ ዝህቦ ጥቕምኻ ዝተፈላለዩ ዓይነት ኣገባብ ኣነዳድቃን ዝተፈላለዩ ዓይነት ጽባቐን ምስ ዝተሓዝ ጽባቐን ከዓ ኣለዎ ማለት እዩ 4000 ዓመት ገይራ ወሓይተ ከስከሰ ይመስከራ ምስ ኣዶሊስ ዝተኣሳሰራ ነረን ቀደም መራኽብ ኤርትራ ርሑቕ ማዕዶ ባሕሪ ዝሳገራ በዓል ማርሳ ተኽለ ይናገራ ሕጂ ኣብዚ ንሪኦ ብቐሊሉ ንሪኦ ንኽእል እቲ ኣብ ስነ ህንፃ ዝነበረ ምዕባለ ወይ እውን ስልጣነ ክንረኽ ንፍትን ኢና ኣብዚ በዚ ፀጋማይ ሸነኸይ እቲ ንመንብራዊ መዓላ ዝውዕሉ ህንፃታት ዝጥቀሙሉ ኣገባብ ኣነዳድቃ በዚ ፀጋማይ ወገን ኣሎ በዚ ንየማነይ ወገን ከዓ ኣብ ሃይማኖታዊ መዓላታት ዘገልግሉ ህንፃታት እቲ ናቶም ኣሰራት ኣብዚ ንሪኦ ማለት እዩ ዛንታ በለው ከለው ናይ ቀደመ ኣብ ቀርኒ ኣፍሪካ ዝገደመ ናይ ሃገረይ ግርማይ ክብረ ብኻልኣይ ደረጃ ኸ እዞም ንሃይማኖታዊ መዓላ ዝውዕሉ ህንፃታት ከምዚ ንሪኦም ካብቶም ኣብ መዓልታዊ ንጥፈታት ዘገልግሉ ዓይነታት ህንፃታት ብዝፍለይሉ ኣገባብካ እቲ ዝጥቀሙሉ እማን ጽሩብን ኮይኑ ጋድማዊ ቅርፂ ዘለዎ ኣገባብ ኣነዳድቃ ኸ ይጥቀሙ ማለት እዩ እዚ ኣብቲ ሃይማኖታዊ መዓላ ዝውዕሉ ህንፃታት ኮይኖም ኣብዚኦም ቅዲ ህንፃታት ከዓ ካብቲ ካልእ ዝያዳ ፍልይ ዘብሎም እቶም ዝጥቀሙሎም እማናት ብፍላይ ከዓ እቶም ኣብ ኩርናዕ ዝጥቀሙሎም እማናት بتزامد خابتهم أبكال خفال نايت مندق زلوا عينات إيمان أب جزفهم وخون عقانهم زوجوفيهم مالتي زد ما نتهنسا زيادة دلالة بربعة يشنخ مبزحتو أب مترا كمون قحيتو كمون أبو أدلس نرخبهم هنساتات تربيعتها وقرص زلهم هنساتات سلزخونو بربعة كورنعاتهم زيادة دلالة خلوهم نتي أما أخلاق كفالات زلو بربعة وجن زلو ما أخلاق كفال نايت مندقة زيادة تتأميرون تتحيزون دو كم زبل زيادة نوح وان كم تسنحن زجبر بحرات كم زلو خاي جورو مالتي أبزي بحفش خنريو زجبانا أب أدوليس قحيتو حجونا مترا زرعنا وسنا هنساوي كدتات تماسا سالي زفالا اليوم نجارات تزتقومولو ترى نجاراتيو زغا كابوتانا بوتا مست اب كبابي خازر كب عين ترى نجارات اخاوح نبولو ويون ناي بعت نجارات سو زفالا لمبر مبزحتو اب زغبر قدتات مستي بفلاي كدحري قدماي موال دحر لدته كريستوس اتحيزو زعنببن مس نغدي زتححز معباله ناي مبرقاو خبساتات ايرتران مس جماجم بحر ودب ادوليسن بمتحز اوشت ازي سئلز تينا كنري غبا مالتي ولاكوا ناي اب تقدماي موال قدم لدته كريستوس اسرات ناي مطرا قحيتو ادوليس يالو اب حفشا ابزي كلتا موالات زي عنببه سنه هنصاوي تحستو مستي زبيتاوي معبالن مستي سجر بحراوي معبالن بمزنق احد نرى أزيو أقداسي كفال ناي تاريخ ناي زوبايلنا نتوصل نخل سنة هنساو معوالتات أبز خباب زخ نرى نخل زخد عيبتم حيلة حيلة داد ما يتمد لسانا بانكلا كتزنقعنا كما ملان حجيز تغش حياة بللا ካብ ኣስራት ስነ ህንፃዊ ትሕዝቶታት ከይወፃና ንመንበሪታት ኣብ ላዕለዋይ ደረጃ መነባብሮ ዝነብሩ ሰባትን ሓፋሽን ዘመልክቱ ብውጥን ዝተዳለዉ ህንፃታት ነቲ ኣብቲ መድረኽ ዝማዕበለ ሰፊሕ ዞባዊ ዝርግሐ ዝነበሮ ዘቤታዊ ቅዲ ህንፃ ሓዚሎም ይርከቡ እዚ መቐፀልታ ናይቲ ዝተኻየደ
መጽናዕታት ካብ ኣዱሊስ ቋሒቶ ጀሚርና ሕጂ ኸ መጠራ መጺና ኣለና መጠራ ከምቲ ዝግለጽ ማለት እዩ ኣብ 20 ሄክታር ተደኪና ትርከብ እዚ 20 ሄክታር ከ ብኣንፍሬ ተጸኒዑ ኣንፍሬ ብዝያዳ ዝጸቕጠሉ ኸ ነቲ ስነ ቅዳዊ ህንጻ ናይዛ ከተማ ንምጽናዕ ከም ዝፍለጥ እዚ ንድፍ ናይዛ ከተማ ብደረጃ መነባብሮ ወይ ቀጸላ መነባብሮ ናይቶም ሕብረተሰባት ዝተወከለ እዩ እዛ ሕጂ ዘለና ቦታ ንኣብነት እንድሕዳሪና እቶም ላዕለዋይ ደረጃ ወይ ከዓ ላዕለዋይ ቀጸላ ሕብረተሰብ ዝቕመጥዎ ዝነበሩ ቦታ ኮይኑ ብስፍሓቱን ብቅዲ ሰራርሑን ካብቲ ናይ ታሕተዋይ ደርቢ ወይ ከዓ እቶም ሓፋሽ ዝነብሩሉ ንብሎ ፍልይ ዝበለ እዩ ማለት እዩ ንኣብነት እዛ ህንጻ እዚኣ እንድሕዳኣ ወሲድናያ ሓፈሻዊ ስፍሓታ 12 ብ11 ሜትሮ ኮይኑ بسلسة مدايب وسكالالوا بسلسة وجن مالتي توماس كالاتات سجاب شوعة درجاتات زلهم يوم كم زنري يوم زلنا بفلي قدست تصرب أمان كوينهم بس كالاتات زقوم يوم بتوسخي أنا رادق أنا زمنا دقون ترينيا بفلي مالتي قدت باب تنقعس تحوس أنا رادق استوكل يوم نعبنت كنريم تحد أخوينا كابزن نابزي ني 5 سنتيمتر في اللي زلوا أخوينهم إتهم في الليات كم زحاول أسكال قد أخوينهم نوعون مدل تبعيلهم استوصرحهم سلازي كاب تحت وايد درجة إندات صعبة زخير عينت قد سرار حي بتوسخون زوما بسطق أملهم ترى نجارات ترينيهم زوم أمان مالتي بفلي تتصريبهم قال يوم نحط أبوي كان تبد بهالعينت قد يأمان كوينهم استوصرحوا كوينهم بفلي تتصريبهم استوصرحوا مالتي بتوسخي بزيك زهنت مالتي كان شلوناتهم كترون على مالتي يتقطر خا كاب 5 سقاب سوسا مترو زعاقوني مالتي إذا تقف حداري أنا خا توم سبات معرف عندي عقد استمخانو نعم بزمج استسرحه هنتا مخانيو زحبرنا كم زعينة هنتاتات تماساسالي عبني أدوليس كن رئي نخير مالتي وتقد سرارحو تماساسالي مخنياتو اتناي أسكال قد زلو علو مالتيو بتوسخون أب قحيتون علو سلازم انتاي زرينا تناي فيرناكولار ويكا زبيتا وقد تهانانتا كابتناي تخوابي قدز توستو خوينو اتون عسرح لي مانكا اتب كوابي زركب طرا نجر تتاكيمم سرحو مخانو ازي هياو ابنت ناتيو نركي دمراخ ميرترا روحوك معدو بحري بالساقرا بعال مرسى تخلي الناقرا بعال مرسى فاطمة يحبرا أصير لنا بابينو سفران إذا حجن ركبول زلنا بوتا إتو ما أكلاي من نوابرو ويكا ما أكلاي كتلا من نوابرو زلهم حرة سوا زقومو طولو زنوبرو خوينو بفولي كعمالتي بغد تهانا نتيقون بخلو تأك أو منايزي هنساتات كابتي بفيلا دبلنا ويكا أتلعلواي درجة من نوابرو زقومو طولو زنوبرو هنسات استفليو نعبنا تندحد أوسينا تم أمانا بزبو قبو ستصرو بيكونا أو خلو كوف دبولو انتايرا ننحدهم استقات أطوميوم إتو منادقون أبقاليوم أو خلو استقاق خلو قاليوم كا تواساسيبهم استقات أطوميوم الزرينا زلنا تما كلاي من نوابرو زقومو طولو زنوبرو هنسا خوينو اتقدنا لادقونا من دقا كم زنري زلنا والحاده نابز وطد بلا ويكا وطد بلا رسيغا زيبلو خوينو او خلو تخيلو بعاقن زوصي ولا ونتن امان دحدار اناصاصيرنا او خلو كف دبولو حوسواس امان يمدلو بحفشا زوم هنصاتات ولا تناي لعلواي دبر زنبرلو تقماط ولا زي أبتقن ميز نبر هنت أتسرح وزنبر أبرسي هنوت مخانم كا نقدر من قدنا كنا زخاخر نفوت إزي قبل علي استهانت أي مبزحته كا كابسال ساي كفل زمن دحر لتا كرسوس استهانت هنت أتات مخانو كا يفلت نفتحين حقل قطاع حسو كندي سنة حوف زي برسو كندي مذكرات زي احساسو قدامات مسجدات النفرسو زي حج زلنا بوتا خا معرباو شنخنا مطرا خوينو اتي حفاش ويكا كومنرسينا نصو ام حزبي زقومو طلو زنبوريو زي هنصاتات زي ببزحي زركبو بعاغن ولا بقصر ترينا بركد بلاي اذا خامس من تانا نتاساسرو مستم تقماطو ناي زخاب زنور حزبي زنبورم بزحي زرينا بنصارو اتوم نايتوم إليت ويكا اتو نايتوم لعلواي دربي تقماطو ندحدارينا نساتهم اب مبرقا وغن زركبو خوينو ازيوم اب برخ زبله كابو فنتتيلوم زقومطو زنور حرتسب كوينو اتقدا تحنا نصانا يزم نصاتا تريناخا كامناي لعلواي دربن ما كلاي منابرو زقومطو زنور حرتسب قربتي تحد زبله خوينو بخل نجارو مالتي ولاون بيت غورناتا تمصينا ازي صبب دولي كم زنعزو ودلنا صبيب زخونه غورناتا تالو اتقدمنا دقون ترينا مبزحتو كابتي يأمان اتشست دبوزحي شست كنبل كلنا زوم صفحتي يأمان زبهالو مالتي
كم زيهم عينت كوينهم ببزح رسرسهم يوم دتقوم لهم كم زبزح جنريه زلنا مالتيو بتوساقي اتمنادق عقلهم سقاب 5 سنتيمتر يدبصح تناتهم كون نريه قلنا ازقا بدقه ايمان سلسته سرحه نوعن مدلال تبايلو استوهابي مالتيو بتوساقي ابز فولي زغبر انت يالو ندحدايلنا ابزي ات ريسيغا زبحال ايتطقومن انتي مالتي ات حوس سكالا قد انتي دا تخيلو نلعل زوصي زين هنصاتات ويكا زين كفلتات كم زنريين زلنا ازينا اشتين صببتين نيش دبلا غنكا افقودو فحد بلا عندلو ابزي اتي مسمرات بتخكل تخيل دوصي كون انت غودناتات انتي دا حوس طوي واي زلو قد اتحنانص اي زلو كم زبزي انريا زلنا انا ابنت ندحدا خويناس زياده ارغا تدبزح كفالا بشست استسرحتيا تدبزح كفالا ترينه كابت ايمان لعلي شست زلوها بوتايا مالتيو بتوساخي ابز خبابو ننتاي ندحدا ترخيبلنا بناي حطب اتوناتون ترخيبيو نخشنن نقالين فتاتن زتقوملو زنبورو زم حبرتسبات سلازم بعد ازي اتي معربا وغن لنا نصوعو نايتوم حزبيو ازي كل زي بحفش انتاي زرينا تيلنا تاريخاو بوتا مطرا نقول حبرتسبات زتقالل كم زنبره بزلو صفحات ببناتو اب نغدي زنطف اب نغدي اب حرشاو نطفتا زنطف اب حرشاو نطفتا نقول اطاميرا حقيفات خيز نبرت عباي كتما منبارا بزو كل زي كنردا نخل مالتي فنوناي بعد سبب داي خاغرير ماي كبر لما دم انا تقلقيلا تحدث صورة المات مبقولا برأس ولنك بميدة تاليلا زخد عياتهم حيلة قدامي معراف قدامي موائل دحر لدة كروستوس مس متكال حولتي بلو كلو متأرا زتأساسرونيوم إذا حولتي نفالماوي ملكع فيدالات جز وكل صحفاوي حدقتات حقيفو يركب قبل علواي كفال إذا حولتي توكيلوم زلوت مرتات صحاين ورحن مس أبلواوي كيح بحري كاب قدامي موائل كدم لدة كروستوس كسع ممسا امنت كريستنا نابزوبا زنبورو سرعات أملوخطات يتأساسرو زاب دحري نري زلنا حولت متأرا تبال كم نري زلنا فيدالات نري لنا قدمي اغني شي متو ناي فيدالات كبر مبزحتيهم فيدالات كنرهبهم كلنا عبطرت زبصح سلطانيتات كم حدا ملكت يبنا مخنياتو حدا سلطانيتو ناتو زلا على درجه بصح خلو ناتو عينت سرارحه غزادينا هم بلو ناتو فيدالات حز مالتيو اب افريقا بمبقولهم كاب افريقا زبقولو فيدالات وحداتهم حدا خا جئز هونالو مالتيو جئز اب مبقلات مجمرت هنو خلنا اب قدماي موال قدم لدته كريستوس جميرو كساب قدماي موال دحرد لدته كريستوس نرهبو مالتيو استفعلالي درجاتاتيو وسيدو لا معملنا معبل خيد ابراب عين حمشاين كفل زمن دحر لدته كريستوس كا تناي طرزي درجو بصحو مالتيو اذن نريو زلنا ابز بدحري زلو حاولت زلو تجئز ابت قدماي درجو خلو እዚ ክንብል ከለና ናን ቦካላይዝድ ንብሎ ወይ ድማ ኣናብብቲ ዘይብሉ እዚኦም ኣብ ልዕልና ንሪኦም ዘለና ምልክታት ናይ ወርሕን ናይ ፀሓይን ኣብዚ ከባቢ ከምኡውን ኣብ ደቡባዊ ቀይሕ ባሕሪ ዝምለኹ ነበሩ ስርዓተ ኣምልኾ ቅድሚ ምምፃእ ክርስቲያን ነበረ ከም ዝነበረ እንፍተልና ማለት እዩ እዚ ድማ እቲ ርክብ ናይ ንግድን ናይ ባህልን ኣብ መንጎ ዞባዝን ከምኡውን ኣብ መንጎ ደቡባዊ ዓረብን ከም ዝነበረ يدمغلنا مالك حاولتي بلو كلو متأرا دحرتي عب كل تشع عمة مرد بوراري سراويت إثيوبيا زقاطة معنوات نتوم حزيلوم زلوت مرتاوي بأتاتاتن صحفاوي أسراتن عاكيبو دحري بهاقراوي بيت مذكر إرتراز تقبرلو نايت سقنا مسرح عبزي لوم زلو بوتا قويمو يركب عب كل تشع عمة مرد زان دحرينا دلها حولتي قبلها قدعت وريد واي نزا حولت زيا كونيلكا نوتاوي تصوي دلا جاب زلات تكون هنيرا ابز تقا من قد يعني زي انيما مالتي ويانا انيما كم دز حسبوا ايكونن وديقا جرام سهرمت اتزلوا عمل اختجن اي عنوان سلازي اب قرسي زيا حتيلاتو زلا ديچبطن زيچبطن تاريخ حقيفالا اتي ديچبط نريو دلنا تي قوم قرارصات
ديزاينا زينا نقلن ريدلنا تجبد معنا زري أنا دل مالتي من الوقت زي توقب نجارات كون خيليو تخالب بعبي أجن أبزي سيمبل سالو ملكتات الله سفران زنقبارق ناي سلطاني جرا ننويح مدرخات تاريخ زوكلو أسرات سنة انتهو بوتا مترا مسنوحات جزي بحرياوي كونتاتن سب سرحو حدقاتاتن نحدقا استقالو عيوم سلازي نزوم حدقاتات نموغادن نموغدالن زخل وطن كبرلو جزي زوت البويوم زي بوتا خمزن ريو دلنا نخالق محدرا وين عابي كبيد زصبيانا له نمحدرو مالتي ام محدرا مصينا خنزارب كلنا اي تخللن كل اي تغبرلون نريان لنا السساتات الله بدحرينا كون صرغا بتعدي تغزغزو يدحلف صرغا حلف كله كساب كبيت ما كاين حلفان دحرلين كودو خمز خلو فلطي مالتي سلازي عابي صراحه يصبينا خمزلو طرحينا خزارب كده تخير عندما توم تقول لصوف مسلك سرعة زقاهسو نفتحين حقين زقاحسو أبزين سلست خفالات زغط مدب كاب جماجم كيح بحر إيرترا كسع مأكلاي كبساتات إيرترا عب مربب زوباون علماون نقداون بهلاون متسارات تحقيفهم زنورو سلطانيتات قداماي موائل كلمة لدتا كروستوس كسع شاوعك في الزمن دحر لدتا كروستوس إيرترا بمنصر زبيتاوي تماساسالنتن سجرة بحراوي صلواتاتون كندسس فتينا عبز مسرح زنورو حبراوي نايسن هنصا مرداتاتات توفيت زبيتاوي سرحات كايلا نروماون بايزانتاون كمودما صلواتات دوواوي كيح بحرن هنداوي وكيانوسن زنتصور أسرات صحفاوي حرقتات تأمرتاون منفساون أبنتات أقداسنت أدوليس قوحيتون متأران أب مغان أب زوانان سفيح كفال كيح بحرن هنداوي وكيانوسن زقبرو سنت انتاو مصنعتات زمازنيوم أبزوم مستتقصو زعباتات أمتعي زقبر مصنعتات نزلو هاقوافات زملئن بعمقات كدهساسو زقبرن بمخانو خاا زيشبت حبريتاتات رحيبيو زوم زتقصنا يوم سنة انتهو بوتاتات بمنطر تعويفو موزلو غرستات أسرات نتي استفهلاليو ملكعات معبالة سلطانيتات أبز زوازي كني ونزنبرة استفهلاليو أرستات العلا نصنعو من كندسسو من عميقنا دمانة تاريخنا من لأنا خنهانت انزخولو عسرات مخانو تقاسو قداسي لذي أبز زوات راح زحت صرا قداسنا تيولو من علماو قداسنا تونالو لذي قناتهم مصنعتات توم مصايا أنفتات نايت مصنعتات انتها قبرك قالون انتلنا توم زتقصنا مستفهلاليو زعباتات أبكل ناي تاريخ ودسب تاريخ ناي زوبا تسعيلهم زندوفو مصنعتات أبزيهم زودون كل شيء لذي تمصا أنفتاتون نزيهم كل يوم تصنحنا أبنتات زيادة مغلح تزولو حقوافا مملا أقداس ترالو بو منطر لما كم ملقتنا محلالفو ندلي تناي معقام مسرح معريف خيد كخلالو دمناوي ناي تسنفلتت أبتسنفلتت الزرقة معبالتات أزي حقازي لعقو أبتناتنا خوننا بخمي اتخان مصنعتن معقابا تواحدون تزترفنا وعزو سلازي تملقت حلف زقبو عقابنا يزوم تاريخ الأنبطات أزيو قداسي لازم زون كحسابولو كلنا وحوار كنسرحلو بزقات عمزت ملقتي حلفو